سعره لبن هرمات الكوكا بمعرف معرف قدا هزباي عم نفس مهرتي هاي كل قصون يوم توقفتي هجو قايد الزاني حل وارستي هزباي هزباي وار مهرتي هجو قايد الزاني حل وارستي رستي راحتنا الوبا دعوتها بتي بكرعات تمزل بنا سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنا يو لومون كم وترو أقدستن وانا ويانا زبلنا يم زيناتاتن حبريتان حسنا لكم متسينا لنا كساب مغداتا مسانا كسون هدما بخبر نقدمكم انبارنا لو مارستي سفيت انتنا يكون كم وترو دما لايك مقبار سبورت مقبار دقف بمهب كساب مغداتا مسانا كسونهم سبسكرايب قبروا دقفكم اي توحدو عمي قطنتنا أقدستنتنا كنركن فتنينا بقربيت ناز مزوز اللو قدايون ناب كل معزنات بزنقسقاسلو زلو درجه نعود ما كنرينا سلازي مساي صنحو بلاكم يدلي مجمريا بزي اقداسي فصامي كنجمر let's go. Okay. Ladies and gentlemen of the media, I want to start by expressing my deep concern about information received in the last 48 hours by UN agencies, as well as many humanitarian and development NGOs, regarding severe cuts in funding by the United States. These cuts impact a wide range of critical programs, from life-saving humanitarian aid to support to vulnerable communities recovering from war or natural disasters, from development to fight against terrorism and illicit. تريو زلهم جنرال سكرتاري ناي يونايتد نيشنز وي كان ناي يو ان زبحال زلو حدا عبي متنقطع وي وين وورنينج يذهب زلو نزل ريبورت كبهلو كم 48 ساعات زمص متنقطع وي وين حبريتا بمجنزابي تزارب زلو نسدما امريكا اب يو ان زي النعاق وي وين لعلم مانم مودادرت زي بلا جنزباوي ابركتو زلو هاجريا يو ان كبحال كله يو ان تراكي مثلكم كلهم تمنا يو ان ديفلوبمنت ايجنسيز يو ان دي بيز بحالالو وورلد فود بروجرامز بحالالو يونيسيف بحالالو يونيس ارز بحالالو معاتهم معات تكالاتنا يو ان يمزلو كلهم زم تكالات زمنا لمعات تكالاتنا يو ان دما ابزحات هجرات بزح سرحه تشرحيهم من البتا بيرترا قال يو ان دي بي كم زغيرو قال غيرو كنبل اتزوا حدا باجيتهم اب عالم تزوا حدا باجيتهم ابي ارتراي كل زغل زبل بناتي زلنا بتقين بتي امريكا دجف باجيت يعتبركت ابزي نا يو ان اورجانيزيشنز نحماقي وعال نصبغي وعال ابي جنزباوي ابركتو زلو هاجريا امريكا دما نستطو كتبلو مخانا يتنقر زلا سلازي دونالد ترامب زوستو زلو سقمتي اب عالمنا سر بتخاولو كمص مخانو نحماقي يكون نصبق مالتي بفلاي بزحات هجرات ابنا يو ان حجزات تسجعن صبق هيوت زنبر هجرات نيرنين اذن هجرات زياتن اذن بوتاتات زياتن عب قداي عبي صقم كغاطمان مخان ولا بيرتراون صقم كغاطم مخان يرداني ግን እቲ ማግኒቱድ ወይ ውን እቲ ዕቤት ናይቲ ፀገም ምስ ካልኦት ሃገራት ምውድዳር ዝንኣሰ ክኸውን ይኽእል ዝብል ገምጋም ስለ ዘለና እምበር እቲ ምናልባት ድሕርቲ ዩኤን ዝበሃል ገንዘብ ሕፅረት ኣጋጢሞ መጀመርያ ኣብ በዓል ኤርትራ ይጠጠው ከብል ስርሑ ማለት እዩ ስለዚ ወላ እውን ንእሽተይ እንተኾነ ኣገዳሲ ዝኾነ ስራሕ ዝሰርሕሉ ኩነታት እውን ክህሉ ነይሩ ክኸውን ይኽእል እዩ እዚ እሱ እውን ክገድል ከሎ ደስ ኣይብለካኒ ግን ብሓፈሻ
እቲ ነፍሰ ምርኮሳ ኢልካ ዝተበገስካዮ ጉዕዞ ክሳዕ ክንደይ ኣገዳስነት ክህልዎ ከም ዝኽእል ቅድሚ ሕጂ ርእሰ ምርኮሳ ማለት ፀርፊ ኮይኑ ዝስማዕ ነይሩ ብነፍሰይ ክመሓደር እየ ምባል ከም ፀርፊ ኣብ ልዕሊ ህዝብኻ ድማ ገበን ትፍፅም ዘለኻ ምክንያቱ እንታይ ገደሸካ ካብ ናይ ዩኤንን ገለመለን ወፂኻ ርእሰ ምርኮሳ እንድሕር ኢልካ ኣብዚ ሕጂ ከረዳእኩም ርእሰ ምርኮሳ ማለት ኣሜሪካ ይትፈትዎን እያ ኣብ ኣፍሪቃ ኮይኑ ሓደ ሃገር ርእሰ ምርኮሳ ንክገብር ክልኩል እዩ ገበን እዩ ስለምንታይ ኣብ ነፍሱ ተተመርኪሱ ሓደ ሃገር ነቲ ረብሓ ናይ ምዕራባዊ ዓለም ስለ ዘጉድል መጋበርያ ክኸውን ስለ ዘይክእል ስለዚ ብዓብዩ ዝረኣዩ በለጭለጭ ዝብሉ ፕሮጀክት እናገበረ ኣብ መግቢ ይኹን ኣብ ካልእ ግን ኣብ መድሃኒት ገለመለ ካብ ኣሜሪካ ካብተን ትካላት ናይ ግብረ ሰናይ ተፀጋዒ ክኸውን ስለዚ ኩሉ ግዜ ድማ መጋበርያ ናይ ኣሜሪካ ክኸውን ስለ ዘፍቅድ ስለዚ ነፍሰ ምርኮሳ ማለት ሓደ ዓብ ሓጢኣት እዩ ነይሩ በቲ ናይ ኣሜሪካ ትእዛዝ ማለት እዩ ተስዋይ ኤርትራ ዝኩሉ ፀገማት ዘጋጥማ ዘሎ ገበን ኣፅዋር ስለ ዝገበረት ውግእ ስለ ዝገበረት ኣይኮነትን እቲ ፖሊሲ መንግስቲ ኤርትራ ዘንቀዶ ንካልኦት ሃገራት ኣፍሪካ ኣብነት ክኸውን ስለ ዝኽእል ሕማቕ ኣብነት ከም ናይ ኤርትራ ምርጫ እንተወሲዶም ቁጠቦም ክርመስ ምዃኑን ብገዳን ብዕፅዋን ድከቶም ክፀግቡ ምዃኖም ነዚያ ጥራይ ክመሃሩ ኣለዎም ነፍሰ ምርኮሳ ኢሉ ዝተበገሰ ብዙሕ ዋጋ ከም ዝኽፈሎ ኤርትራ ኣብነት ክትኮኖም ስለ ዘለዋ እዮም ንኤርትራ ብገዳን ብገለን አልሸባብ ደገለዶ ይብዎ እቲ ናይ አልሸባብ ባዕሎም ይብዎ ከም ዝነበሩ ድሮ ባዕሎም ሓበሬታ ውፅኦም ኣለዎ መንግስቲ ኤርትራ መልሲ ይብሎ ድሓር ኣብ ድሕሪት ከስማዓኩም እየ ንቐፅል እስከ ንስማዮ ንእሽተይ drug trafficking. The consequences will be especially devastating for vulnerable people around the world. In Afghanistan, more than 9 million people will miss out on health and protection services, with hundreds of mobile health teams and other services suspended. In northeast Syria, where 2.5 million people need assistance, the absence of US funding means programs are leaving large populations even more vulnerable. In Ukraine, cash-based programming, a key feature of the humanitarian response, reaching 1 million people in 2024, has been suspended in key regions. In South Sudan, funding has run out for programs to support people who have fled the conflict in neighboring Sudan, leaving border areas dangerously overcrowded. ከምዚ ንሪኦ ዘለና እቲ ኩነታት ክሳዕ ክንደይ ንብዙሓት ሃገራት ናይ ዓለም ብፍላይ ድማ ኣብ ሓደጋ ንዘሎ ህዝቢ ኣብ ቅልውላው ንዘሎ ህዝቢ ኣብ ፀገም ንዘሎ ህዝቢ ቀንዲ ግዳይ ዝገብር ምዃኑን ኣየመካሓና ናይ ዩኤን ብፍላይ ናይ ልምዓት ትካላት ናይ ዩኤን ሽግር ከጋጥመን ዝምህለል ሰብ እንተሎ ፀገም ዘለዎ ጥራይ እዩ ምክንያቱ ኣብ ስደትን ኣብ ማዓስከራት ናይ ስደተኛታትን ኣብ ካልእ ፀገማትን ብብዝሒ ሰብ ከም ዘሎ ምግንዛብ የድሊ እዚ ሰብ እዚ ድማ ሂወት ዘለዎ እዩ ጽቡቕ ነገር ድማ ዝግበኦ እዩ ስለዚ እቶም ናይ ዩኤን ትካላት ኣነ ይብለኩም እየ ብጀካ እቲ ናይ ፖለቲካዊ ምትእትታው ናይቲ ዩኤን ገዲፍካ እቶም ናይ ልምዓት ትካላት ወላ እውን ውሕድ ተኾነ ኣገዳሲ ስራሕ ይሰርሑ ነይሮም እዮም ሓደ ኣሜሪካ ሕጂ ብክልተ መንገዲ ሃስያቶ ዘላ ከም ኣብነት እንታይ ይጠቅስ ኣሎ ኣብ በዓል ጥልያን ኣብ በዓል ዩክሬን ኣብ ሲሲልያ ንኣብነት ክሳብ 2 ሚልዮን ዝኾኑ ህዝቢ በቲ ናይ ዩኤን ትካላት ከም ዝሕገዙ ዝነበሩ ኣብ ኣፍጋኒስታን ክሳብ 9 ሚልዮን ዩክሬን ማለት ዩኤን ብዙሕ ሓገዝ ዝገብር ዘሎ ኣብኡ ከምኡ ድማ ደቡብ ሱዳን ኣብ ኢትዮጵያ ዘሎ ኣብ ዝተፈላለየ ተፈናቂሉ ዘሎ ኢትዮጵያ ገለ ካብቲ ክጠቕሳ ፅቡቕ ስለ ዘይኮነኒ ሽም ናይ ኢትዮጵያ ሕማቕ ስለ ዝኾነ ዘይጠቕሳ እምበር ኢትዮጵያ ሶማልያ ብዙሕ ሓገዝ ካብ በዓል ዩኤን ዝረኽቡ ሃገራት እዮም ስለዚ is going to be another big problem ማዕስከራት ዘሎ ህዝቢ ድማ ኣብ ሱዳን ዘሎ ዝኩሉ ተመዛቢሉ ዘሎ ህዝቢ ከመይ ዝበለ ሽግር ከጋጥሞ ምዃኑ ብብዝሒ ዝጠቅስ ኣብዚ ስለዚ እዚ ኣየመካሓና ቀሊል ነገር ወይ እውን ፅቡቕ ነገር ክኸውን ኣይኮነን ንብዙሓት ህዝቢ ክሃስስ ዝኽእል ምዃኑን ኣሜሪካ ድማ ብክልተ ሰለስተ መንገዲ ሃሪማ ዘላ ኣብዚ ክርዳና ዘሎ ሓደ በቲ ናይ USAID ዝበሃል ናይ 4 ቢልዮን ዝኸውን ገይሩ ኣብ ሓገዛት ወላ እኳ ብዙሕ ናይ ፖለቲካዊ ምትእትታው እንተነበሮ ሓገዝ እውን ይገብር ነይሩ እዩ ንሱ ጠቕላላ ዓፂዎ ኣሎ ዶናልድ ትራምፕ ኣብ ልዕሊኡ ድማ ኣብ ዩኤን ዝገብሮ ዝነበረ ኣበርክቶ ክዓፅዎ ምዃኑ ኣብ ዝኾነ ይኹን ትካላት ናይ ዩኤን ዝነበረ ድማ ብቢልዮናት ኣሜሪካ ትቦ ዝነበረት ንዑ እውን ጠጠው ከብልዎ ወይ እውን ሕፅረት ትገብርሉ ምዃኖም እዩ ዝንገር ዘሎ ኣብ ውድብ ጥዕና ዓለም ትገብሮ ዝነበረት ብሚልዮናት ዝትመን ኣበርክቶናታ ጠጠው ከተብላ እያ ኣብ ናይ ክላይሜት ተባሂሉ ዝግበር ዝነበረ ጠጠው ከተብላ እያ ስለዚ ዶናልድ ትራምፕ ብመሰረቱ ዝኾነ ይኹን ሳንቲም ንዝኾነ ይኹን ሃገር ክብ ድሌት የብሉን ገንዘብ እዩ ኦፍኮርስ ከምኡ ክብል ማጋ ኢሉ እዩ ተመሪፁ ንኣሜሪካ እየ ክሰርሕ ኢሉ ኦኬ ተቐበለ ኢኻ ማለት ኣብ ኣሜሪካ ተፀቂዕካ ክሳብ መዓስ ኢኻ ክትነብር ገለ ፖይንት ከምዚ ከጋጥም ምዃኑ ኩሉ ሰብ ካልኩሌት ዝገብሮ ዝነበረ እዩ በቲ ኮይኑ በቲ እዚ ነገር እዚ ንሪኦ ዘለና ብኩሉ መዳይ ንሰባት ክሃርም ዝኽእል ምዃኑ ስለ ዘይተርፎ ልዑል ጥንቃቐ ዘድልዮ ነገር እዩ ምናልባት ኤርትራ ኣብዚ ሓንቲ ቻርት ወፂኣ ነይራ ክርእየኩም ምናልባት ገሊኦም ክትግረሙ ትኽእሉ ኢኹም ምክንያቱ ብዛዕባ ኤርትራ ተደናጊሮም ድዮም ዳኣ ከም ውፅኦም ክትብሉ ኢኹም ምክንያቱ ብዛዕባ ኤርትራ ከምኡ ከውፅኡ ስለ ዘይፈትዉ እዚኣ ነዚ ኣርእስቲ ፅቡቅ ክትገልፀልና ትኽእል እያ
ኣብ እስራ ሓምሽተን ብፍላይ ናይ ጥሜት ቅልዕነት ክህልዎም ዝኽእሉ ዞባታት ኢሉ እዚ ፋኦ ዝብልዎ ፉድ ኤንድ ኣግሪካልቸር ኦርጋናይዜሽን ኣካል ናይቲ ወርልድ ፉድ ፕሮግራም ዝኾነ ናይ ዩኤን ማለት እዩ ሃገራት ኣውፅኡ ነይሩ እቲ ድሙቕ ቀጠልያ ናብ ድሙቕ ሰማያዊ ትሪእዎ ዘለኹም ሆትስፖት ኦፍ ሃይስት ናይ ጥሜት ዝለዓለ ቅልዕነት ዘለወን ድሕሪኡ ትህስስ እናበለ ድማ ድሓና ኮነ ዝኸይድ ማለት እዩ ኣብ ሱዳን ከምኡ ድማ ደቡብ ሱዳን ልዑል ዝኾነ ናይ ጥሜት ተኽእሎ ክህሉ ከም ዝኽእል ክገልጽ ከሎ ኢትዮጵያ ትሪእዎ ኣለኹም ኢትዮጵያ ሶማልያ ኬንያ ብምሎም መንስ ከገዲፎም ኣለዎ ኤርትራ ማለት ጠቕላላ ናይ መግቢ ፀገም ዘይብላ ንኣብነት ኣሜሪካ ወይ እውን ካልእ ኤውሮፓ ተሪኽሞ ናይ ኤርትራ ሕብሪ እውን ከምኡ እዩ እዚ ኦልሬዲ ናይ ኤርትራ ምናልባት ንኢትዮጵያ እዚኣ ከም ዓባይ ፀርፎት ኮኖም ትኽእል እያ ናይ ኤርትራ ብክልተ ክትሪኦ ትኽእል ኢኻ ሓደ ኤርትራ ክራማት ናቱ ፅቡቕ እዩ ነይሩ ምስቲ ዘሎ ናይ ሕርሻ ፀገም እዚ ንኣብነት ኖ ክልተ ነገር ክንርኢና እዚ ፉድ ኤንድ ኣግሪካልቸር ኦርጋናይዜሽን ዝበሃል ኣብ ኤርትራ ኦፊስ ዘለዎ እዩ ድሮ ኣብዘን ዝሓለፋ ውሕዳት እዋናት ከማን ኣብ ጋሽ ባርካ ንክልተ ሲዝን ንክረምትን ንሓጋይን ሕርሻ ንክገብሩ ኣብ ከባቢ ሻምቡቆ ዝበሃል ጋሽ ባርካ ገለ ፕሮጀክት ፋንድ ይገብር ነይሩ ስለዚ ናይ ኤርትራ ኩነታት ፈሊጦም ፀገም ናይ ጥሜት ከምዘየለ ኣብዚ ዓመት እዚኦም ነዚ ሪፖርት ኣውፅኦሞ መብዛሕትኡ ሰብ ኢትዮጵያ እንታይ ይብሉ ነይሮም ናይ ኤርትራ ሓበሬታ ስለ ዘይብሎም እዮም ከምኡ ገይሮም ዴታ ስለ ዘይብሎም ኖ እቲ ትካል ኣብ ኤርትራ ኣሎ እዩ ኣብዚ ቀረባ ድማ ኣብ ሶሻል ሚድያ ናቱ ኣብ በዓል ሻምቡቆ ዝገብሮ ዘሎ ኣብ ግዜ ክራማት ጥራሕ ዘይኮነስ ኣብ ካልእ ወቅቲ እውን ሕርሻታት ንኸታታቱ ናይ ድንሽ ንኻልእ ስልጠና ይህብ ከም ዘሎ ስለዚ ብዛዕባ ናይ ኤርትራ ኩነታት ዝፈልጥ እዩ ኣብ ኤርትራ ኣብ ዝመፅእ ዘሎ ዓመት ደርቂ ኣብ 2025 ደርቂ ናይ ዝኾነ ይኹን ተኽእሎታት ክህሉ ስለዘይክእል ኢሎም እዮም ንኤርትራ ገዲፎማ እዚ ከዓ ንኤርትራ ናይ ብሓቂ ተስፋ ዝህብ ኩነታት እዩ ምክንያቱ ኣብቲ ቅልዑነት ናይቲ ፀገም ክንህሉ ከምዘይንኽእል እዚ ኩሉ ዲጋታት ተመስሪቱ ዘሎ ውፅኢት ናቱ እዚ እዩ ሕጂ ግን ኣይኮነን እዚ ኩሉ ዲጋታት ነቲ ኤኮሲስተም ናይ ኤርትራ ክቕይሮ እዩ እንታይ ማለት እዩ ብብዝሕ ዲጋታት ድሕሪ ጌርካ ማይ ክዕቀቢ ማይ ምስ ተዓቀበ ኣግራብ እቲ መሬት ክጠልል እዩ እቲ ኣንደርግራውንድ ዋተር ስለ ዝዓቢ ኣግራብ ድማ ክዓብዮም ሳዕሪ ክዓብዩ እሱ ምስ ዓብየ ድማ ዝናብ ክመፀካ ኩሉ ዝተተሓሓዘ እዩ ቼን ሪኣክሽን ይብልዎ እዚ ነቲ ሓደ ፅቡቅ ተጌርካ እቲ ሓደ ይግበረልካ ስለዚ ማይን ሓመድን ምዕቃብ ማለት ነቲ ኢንቫይሮንመንት ናትካ ብምሉ እዩ ዝቕይሮ ስለዚ ኤርትራ ዝኩሉ ጌራቶ ዘላ ዲጋታት ኣብዚ ሕጂ ይረኣይኒ ዘሎ እቲ ውፅኢት ናቱ ምስ ግዜ ግን እቲ ዝበለፀ ንመፃኢ ውሕስነት ክፈጥር ዝኽእል ብፍላይ ኣብ ውሕስነት ናይ ምግቢ እቲ ዝበለፀ ስጉምቲ ምዃኑ ምግንዛብ የድሊ እዚ ናይ ዩኤን ዋርኒንግ ድማ ምናልባት ፅልዋ ክህልዎ ይኮነን ኤርትራዊ ኢልካ ብትምክሕቲ ኣፍ ልብኻ እናሃረምካ ዝዝረበሉ ይኮነን ኤርትራ ዋላ ሰለስተ ስድራ ቤታት ይሕገዛ እንተነይረን እተን ሰለስተ ስድራ ቤታት ሓገዞም ክገድለን ከሎ ክስማዓና ምዃኑ ምግንዛብ የድሊ ግን ማዕረቲ ካልእ እዚ ናይ ዩኤን ፀገም ኣጋጢሙ ኢልካ ድማ ድቃስ ለይቲ ትስነሉ ኩነታት ኣይኮነን ጥራይ ኤርትራ ኣንቂዳቶ ዘላ ኣበርቲዓ ክሰርሕ ኣለዋ ጥራይና ክንብል Meanwhile, the United Nations Office on Drugs and Crime will be forced to stop many of its counter-narcotics programs, including the one fighting the fentanyl crisis, and dramatically reduce activities against human trafficking. And funding for many programs combating HIV/AIDS. ሕጂ እዚ እተሓደ ክኸውን ከሎ መንግስቲ ኣሜሪካ ዝኽተሎ ዘሎ መንገዲ ንብዛሕ ሃገራት ኣፍሪካ ንተኻታት ሃገራትን ብኩሉ መንገዲ ክዓፅዎን ይኽእል ኣሎ እንድሕሪ ኢልና እቶም ናብ ስደት ንኣሜሪካ ዝሓስቡ ዝነበሩ ድማ ቀፃሊ ሓድሽ ሓበሬታ ይድወፁ ዘሎ እዚኣ ስምዕዋ ብኣጌረ ክሰግር ይሹ And from the shadowy corridors of drug cartels, we now move to another pressing issue, migration. In February, illegal border crossings plummeted to potentially historic lows. And the U.S. Department of Homeland Security projected around 8,500 apprehensions by the month's end, in comparison to over 4,700 apprehensions daily this time last year. This staggering drop comes after President Donald Trump's renewed ትሪእዎ ዘለኹም ዶናልድ ትራምፕ ነቲ ስግረዶብ ገይሩ ናብ ኣሜሪካ ዝመፅእ ዝነበረ ስደተኛታት ጠቕላላ ጠጠው ከም ዘበሎ ጠቕላላ ዳርጋ ዝወሓደ ኣብ ዓሚ ኣብ ወርሒ 2024 ዝነበረን ድሕሪ ሓደ ዓመት ዶናልድ ትራምፕ ስልጣን ሒዙ ሓንቲ ወርሒ ምስ ገበረ ዕለት እስራ እዩ ስልጣን ሒዙ ጃንዋሪ ዕለት እስራ ስልጣን ሒዙ ድሕሪ ሓደ ወርሒ ዘሎ ውፅኢት ረእይዎ ካብ 141,000 ናብ 805,000 ኣጉዲልዎ ኣሎ ስለዚ ጠቕላላ ንኣሜሪካ ምእታው ነቲ ዶብ ጠቕላላ ንክዓፅዎ ቀሪቡ ከም ዘሎ ዓፂዎ ኢኻ ትበል ግን ንሽተይ ተሪፎ ከም ዘሎ ታይና ንርኢ ዘለና ዶናልድ ትራምፕ ዝወስዶ ዘሎ ስጉምቲ ንሽተይ ትንክፍ ምንክፍ ኣይኮነን ብርቱዕ ዝኾነ ስጉምቲ ዝወስድ ዘሎ ስለዚ ንኣሜሪካ ብስግሮ ዶ ብሜክሲኮ ገይረ ዶ ገለ ገይረ ከኣትየ ዝብል ዘሎ ኣይትሕሰቦ ኣይኮነን ንሜክሲኮ ክትበፅሕ ድሮ ኣብቲ መንገዲ ብኮሎምቢያ ዲኻ ክትመፅእ ሆንዱራስ ዲኻ ክትመፅእ ፓናማ ዲኻ ክትመፅእ ኩለን እዚአን ሃገራት ኣብቲ ዘለዎ ሒዘን ወይ ከኣስራኻይን ወይ ክጥርዛኻ ይኽእላ እየን ምክንያቱ ንኩለን ሃገራት እዮም ኣጠንቂቖመን ዘለዉ በቲ መንገዲኹም ክመፁ ከለዉ ንኣሜሪካ ምዃኖም ተፈሊጥኩም ሓዝዎም እሰርዎም መለስዎም ጠርዝዎም ካብ ኢሎሞም ኣለዉ
ሓሊፍካ ሜክሲኮ እንተመፂኻ ድማ ንሜክሲኮ ፅኑዕ ዝኾነ ትእዛዝን ናይ ታሪፍ መፈራርህን ገይርሎም ስለ ዘሎ ወታደራት ኣሽዓት ወታደራት ኣብቲ ዶባት ኣዋፊራ ዝኾነ ሰብ ናብቲ ቦታ ክቐርብ ከም ዘይክእል ዶናልድ ትራምፕ ድማ ብወገኑ ሰራዊትን ካልእን ኣዋፊሩ ኣብቲ ዶባት ናቱ ሓለዋ ይቐፅል ኣሎ ስለዚ ንኣሜሪካ ገፅካ ናይ ስደት መደብ ዝነበረካ it's not going to work ገንዘብካን ንብረትካን ሒዝካ ካልእ መንገድታትካ ኮፍ እንተበልካ ብሕጂ ንስደት ትሓስብ ዘለኻ ንኤውሮጳ ተበልካ ዝገደደ ይክኸውን ኣብ ኤውሮጳ ኩሎም የማናይ ክንፊ እዮም ዝመፁ ዘለዉ ጀርመን ሓደ ካብቲ ዝዓበየ ሃገር የማናይ ክንፍን ክልቲኦም የማናይ ክንፊ እዮም ተዓዊቶም ዘለዉ ኮንሰርቫቲቭስ ኤንድ ፋር ራይት እዮም ተዓዊቶም ዘለዉ ስለዚ ቴማ ናይ ኢሚግሬሽን ዝኸበደ ይክኸውን ኣብውን ኣብ ኤውሮጳ ኣብ ካልእ ኩሉ እውን ከቢድ እዩ ዘሎ ስለዚ ልዑል ጥንቃቐ ከድልየዩ ኣብ ዘየድሊ ሓደጋ ምእታው ከድሊ ይኮነን ኣሜሪካ ድማ ብዙሕ ስደተኛታት ዝኣትዎ ዝነበረ ሃገር እዩ ኣሜሪካ ዝኣክል ከምዚ እንድሕሪ ዓፅዩ እቶም ካልኦት ድማ ኣሰር ናይ ኣሜሪካ ናይ ምስዓብ ዘሎ ተኽእሎ Crackdown on immigration took hold. A sweeping asylum ban at the border combined with surging military troops and strategic agreements with Mexico and Central American countries has now reshaped the landscape. I don't think it's necessary for migrants because migrants are people who are being displaced and don't come to commit crimes in Tijuana or the United States. The ones we should be going after are elsewhere, not at the border or in the shelters. And now, even though the controversial decision to send some migrants to a holding camp at Guantanamo Bay has drawn outrage from human rights advocates, the steep decline in arrest signals the Trump administration's hardline tactics are having a profound impact, at least for now. ብሓፈሻ ጉዳይ ናይ ስደተኛታት ዶናልድ ትራምፕ ከምዚ ናይ ሰብኣውነትን ሂማኒትን ድንጋፀን ገለመለ እዚ ፍርጌት ግበሮ ኣሜሪካ ኣብ ከምኡ ኣብ ዘበነ ዶናልድ ትራምፕ ናይ ድንጋፀ ናይ ገለመለ ብፍላይ ኣብ ፀለምቲ ዘለዎ ዶናልድ ትራምፕ ፖሊሲ ናቱ ክሳብ ሕጂ ብዛዕባ ኣፍሪካ ሓንቲ እውን እንትኹን ፅብቕቲ ነገር ብዛዕባ ኣፍሪካ ብዙሕ ኣይዛረበን እንድዩ ግን እንተሎ ኮይኑ ዝገበራ ሕማቕ እያ ስለዚ ናብ ኣፍሪካ ዝኾነ ይኹን ፅቡቕ ተበግሶ ወይ እውን ኣፍሪካ ኣብ ርእሱ ተኣቱ ኮንቲነንት ይኮነትን ዶናልድ ትራምፕ ናይ ሆቴልን ናይ 5 ስታር ሆቴላትን ስለ ዝኾነ ቢዝነስ ናቱ ብዛዕባ ኣፍሪካ ሓሲቡ ዝፈልጥ ኣይመስለንን ብሓፈሻ ብዛዕባ ኣፍሪካ ዘይምሕሳብ ናይ ዶናልድ ትራምፕ ከም ፀገም እውን ኣይርዮን እየ ብገይሩ እንተዘይሓሰበና ሕሸና ኣሜሪካ ሓሲባ እቶም ፅቡቕ ነገር እውን ስለዘየለ ብዙሓት ሃገራት ድማ ነቲ ዕድል ናይ ዘበነ ዶናልድ ትራምፕ ተጠቒመን ካልእ መንገድታትን ካናድያ ካልእ ምርጫታትን ከሳልጣ ካልእ ኣማራፂታትን ንክገብራ እየን ዝጎያ ዘለዋ ስለዚ ጉዳይ ናይ ስደተኛታት ይኹን ናይ ዩኤን ፅቡቅ ጌርና ርኢና ኣለና ልዑል ጥንቃቐ ከድልየዩ ሕጂ ናብቲ ናይ ቁጠባ ክንሰግር ኢና It's part of Saudi Arabia's Vision 2030 strategy, which aims to identify new revenue sources as the Gulf state diversifies away from fossil fuels. Its goal is to become a top 15 country in AI by spending the rest of this decade adopting the technology at home and then exporting it from 2030. Joining us now to expand further on the kingdom's plans is Majid Al-Shahri, spokesperson for the Saudi Data and AI Authority, also known as SDAIA. Good morning to you, Majid. Really good. كم تريد لهم سعود عرب زاغور بيتنا ببحر تراي كابانات فلي قصالي حدشن اقداس زينتات يا تقبر زلا حساب اب اي سبورتس فلوي تورنمنت بعالم قداماي زخونه تقبر كالنا يقطبا بيت اكسبورتات تقبر ناي توريزم قطباناتا كاب ندادو وصاي اب جي دي بناتوم تناي توريزم كونتريبيوشن نعبي خيدالو مليونات سبات يمصومالو ኳሊቲ ዝኾነ ቱሪስትስ ድማ ሳከት ነትድሪ ጥራይ ዘይኮነስ ዓበይቲ ኢቨንት ስለ ዝግበር ዘሎ ኣብኡ ዝመፁ ድማ ብብዝሒ ዝሕሽሹን ዓበይቲ ሆቴላት ክሕዙ ዝኽእሉን እዮም ስለዚ መንግስቲ ስዑድያ ካብ ቱሪዝምን ካብ ካልእን ወፃኢ ኣብ ኣርቲፊሻል ኢንተሊጀንስ ገለ ካብቶም ዓበይቲ ተፃወቲ ክኸውን ደልዩ ኣሎ ድሕሪት ዝገበርዎ ምቕዳሕ ዘይኮነ ንቅድሚት ሓሊፉ ቀዳማይ ተፃወቲ ክኸውን ኣብቲ ናይ መፃኢ ቁጠባ ዝበሃል ዘሎ ዓብ ተራ ክፃወት استراتيجي አንቂድሎ ኩሉ እዚ ኣብ ስዑድያ ዘጋጥም ዘሎ ከም ኣወንታዊ ምንቅስቃስ የዝርያነ ጎረቤትና ስለ ዝኾነ ጽባሕ ንጎ እዚ ቦታታት እዚ ብኸምኡ እንድሕር ዓብዩ ንሕና ድማ ሊፕ ፍሮግ ይብልዎ ዘሊልካ ንኽትሓልፍ ናይ ግድን ኣይኮነን ነቶም ቅድሜኻ ዝገብሮ ንኹሉ ቀዲሕካ ቀሲልካ ድሕሪዮም ክትመፅእ ዘሊልካ ንስኻ ድማ ኣብ ሓደ ዓውዲ ኣብ ቅድሚት ክትጅምር ተኽእሎ ከም ዘሎ ስዑድያ ተርእየና ኣላ ኣብ ከባቢና ንሪኦ ዘለና ማለት እዩ ስለዚ ኣብ ኤአይ ዓባይ ፕሌየር ክትኮን ዓባይ ተፃዋቲት ክትኮን ስዑድ ዓረብ አንቂዳ ተበጊሳላ እዚ ድማ ብዙሕ ኢንቨስትመንት ትገብረሉላ ወላ እውን ኣብቲ ቱሪዝም ክንብል ከለና ተራ ቱሪዝም ዘይኮነ ዝለዓለ ሌቨል ምዕባለ ዘለዎ ብቴክኖሎጂን ብናይ መፃኢ ፊቸሪስቲክ ዝኾነ ኣርኪቴክቸር እናገበርካ ንካልእ ሰብ ኣብ ካልእ ዘየላ ዓይነት ነገራት ንምፍጣር እዮም ዝጎዩ ዘለዉ ስለዚ ናይ ብሓቂ ኣብቲ ዞባኻ ፅቡቕ ነገር ከጋጥም ከሎ ኣወንታዊ ኣተሓሳስባ ኩሉ ግዜ ውግን ዕግርግርን ጥራይ ዘይኮነ ኣብ ዞባኻ ጽቡቕ ዝኾነ ሓሳባት ክመጽእ ከሎ ድማ ንስኻ እውን ከም ጽቡቕ ነገር ጌርካ ክትሪኦ ኣለካ To have you on our show today. Look, I'm just going to start off with a question that I think many viewers also would love to get an answer to, which is exactly what are Saudi Arabia's AI ambitions? What do they encapsulate?
Morning, Jemana. Saudi Arabia is positioning itself as a global leader in AI, and we are leveraging the strategic vision for the country, Vision 2030, to build a complete ecosystem of regulatory framework, economical support system, and achieving what we can do to unlock the potential of the data sets that we have in the government and the country to build a better future for the humanity in the kingdom. And we are demonstrating that by working globally with ሕጂ እንታይ ኢና ንርኢ ዘለና እቲ መንግስቲ ቀደም ናይ ነዳዲ ከምኡ ድማ ጥረ ነገራት ወርቂ ድዩ ገለ መላውታት ተመርኮሰ ቁጠባ ዝመርሕ ዝነበረ ቁጠባ ናይ ስዑድያ ንግስነት ኢና ንርኢ ኣብዚ እዋን እዚ ሃገራት ዓረብ ማዕቢሎም እዮም ማዕቢሎም ማለት ኣተሓሳስባ ቀይሮም እዮም ኤቭሪቲንግ ኢዝ ፖስብል ኩሉ ይከኣል እዩ ገንዘብ ስለ ዘለዎም ነቲ ገንዘቦም ድማ ኣጠቃቅማት ኢሎም እዮም ቀደም ናብ ሃገራት ኤውሮፓን ገለን ኣሜሪካን ቬኬሽን ብምግባር ይሕሽሽዎ ነይሮም ሎሚ ኤውሮፓውያን ናብኦም እዮም ዝመፁ ዘለዉ ንሃገራት ዓረብ ድማ ትክክለኛ ኣብነት ዝኾነት ኢማራት ትበሃል ሃገር እያ ከምኡ ድማ እቲ ቀጠር ዝበሃል ሎሚ እቲ ዝሃብተመ ምዕቡል ሃብታማት ናይ ካልኦት ዓለማት ኣብ በዓል ዱባይ እዮም ዝውዕሉ ዘለዉ ኣብኡ እዮም ገዛውቲ ዝገዝኡ ዘለዉ ኣብኡ እዮም ኤክስፐንሲቭ ፕሮፐርቲስ ዝግዛእ ዘሎ ብሚልዮናት ዝግዛእ ዘሎ ማለት እዩ እንታይ ማለት እዩ እዚ ደዘርት ምድረ በዳ እውን ፅቡቅ ጌርካ ፖዚሽን ጌርካ ማርኬት ጌርካ ኢንቨስትመንት እንድሕር ጌርካ ኣሉ ዋላ እውን እቲ ዝኸፈ ምድረ በዳ ንክትነብሮ ይኮነስ ብጥቁ ንክትሓልፍ እውን ዘፅላኣካ ቦታን ሰሓብነት ክህልዎ ከም ዝኽእል ኢና ንርኢ ዘለና ኣብዚ ሕጂ እንታይ እዮም ዝገብሩ ዘለዉ ስዑድ ዓረብ ዳ እንታይ ዋኖም እዮም ነዚ ተማሂሮም ኣይኮነን ኖ እቶም ምሁራት ገንዘብ ገይሮም የምፅዎም ኣለዉ ኢማራት ከምኡ ገይራሎም ድማ እዚኦም ከምኡ ገብሩ ኣለዉ ኣብ ዓለምና ብዙሕ ምሁራት መሊኦም እዮም ህንዲ ኸይድ ሚልዮናት ተምሃሮ ዩኒቨርሲቲ ኮፍ ኢሎም ኣለዉ ስራሕ ሲኖም ብዙሕ ዕድላት ስለዘየለ ብፍላይ ናብ ኤስያ እንተኸድካ ኢንዶኔዝያ ቶፕ ኖች ኣብ ብሉፃት ዩኒቨርሲታት ዝተማሃሩ መንእሰያት መሊኦም እዮም ዘለዉ ፊሊፒን ከይድ ከምኡ ብዙሕ ህዝቢ ስለ ዘለዎም ፓኪስታን መዓት ምሁራት እዮም ዘለዉ ብርትዓዊ ዋጋ ብሉፃት ሰባት የምፁ እቶም ዝበለፁ ሓንጎል ድማ ካብ ኣሜሪካን ካብ ኤውሮፓን ብብዝሒ ገንዘብ የምፅዎም ሽዑ ኣብ ትሕቲኦም ኮይኖም ድማ ንህዝቦም የምህሩ ኢማራት ሞዴል ናታ እንድሕር ኢኻዮም እዩ ኤውሮፓውያንን ካልኦት ዓለማትን ኣምፂኻ ሕሱር ጉልበት ድማ ካብ ኤስያ ኣምፂኻ ክሳብ ሕጂ ንኣብነት ኣብ ኢማራት ኬድካ ተሪኻዮ ሓደ ገዛ ክስራሕ ከሎ ቀትሪ ጥራይ ኣይኮነን ትስራሕ 24 ሰዓት ይስራሕ ትህንፃ ምክንያቱ እቶም ሰራሕተኛታት ካብ ፓኪስታንን ካብ ካልኦት ሃገራት ባንግላዴሽን ገለመለን እዞም ህዝቢ ስራሕ ብዙሕ ዘይርከበሉ ኔፓልን የምፅዎም ደሞዝ ስለ ዘለዎም እቶም ሰባት ያቶም ድማ ክሳብ ዝሞቱ እዮም ዝሰርሑ ሓቃሽ ይሰርሑሎም እዮም ከም ሕሱብ ኣብ ውሽጢ ሓፂር ግዜ 50 ደርቢ 60 ደርቢ ዘሎ ፕላሶ ጠጠው ኢሉ ይፀንሓካ እዚ እቲ ናይ ቀደም ሲስተም ክኾን ከሎ ንዑ ጥራይ እናገበሩ ኣብ ጎኒ ጎኒ ድማ ኣብቲ ናይ ቴክኖሎጂ ምሁራት ናይ ዓለም ኣምፂኻ ፅቡቅ ዝኾነ ደሞዝ ይህብዎም ነቲ ቴክኖሎጂ ድማ ከም ዝቕፅልዎ ይገብሮም ስለዚ ከምዚ ገይሮም ስዑድ ዓረብ ድማ ኣብቲ ናይ ፊቸሪስቲክ ዝኾነ ንኣብነት ኢስፖርትስ ዝበሃል ጌሚንግ ማለት እዩ ጌሚንግ ልክዕ ከም ኩዕሶ እግሪ ካልእ ቶርናመንት ብዓለም ደረጃ ዓበይቲ ኢቨንትስ በዓል ክርስቲያኖ ሮናልዶ ገለ ዝሳተፍዎ ጌመርስ ካብ ሙሉእ ዓለም ዝመፅዎ ዓበይቲ ውድድራት እያ ተካይድ ጎልፍ ድዩ ካልእ ዓይነት ውድድራት ኣብ ከምኡ ብብዝሒ እዮም ኢንቨስት ዝገብሩ ዘለዉ ቱሪስት ንምስሓብ ናብቲ ስፖርት ናብቲ ውድድር ክመፁ እንድሕሪ ኮይኖም ግድን እዮም ስዑድ ዓረብ ድማ ዋንጫ ዓለም ክትንግድ እያ ኣብ 20 ክንደይ ምዃኑ ኣይደኖ መወዳእታ ናይዚ ዓመታት ድዩ ዋንጫ ዓለምካ ክትንግድ ምዃና እዩ ዝንገር ዘሎ ስለዚ እዚ ሃገር እዚ ቅልጡፍ ዝኾነ ዓበይቲ ምንቅስቃሳት ናይ ቁጠባ ይገብር ኣሎ ነዚ ኩነታት ናብ ቀዳሕካ ገለ ነገራት ናብ ሃገርና ብኸመይ ንሕና እዚ ሃገር እዚ ዓብ ቁጠባ ተኮይኑ ጎረቤትና ስለ ዝኾነ ንዓና ዝበለፀ ዕድላት ከጋጥመና ከም ዝኽእል ኦኬ ኤርትራ ከምኡ ደረጃ የላን ስለምንታይ ካ ገለ ዝብሉ ሰባት ኣለዉ ኖ حلم كل وكالو رأي كل وكالو نحن خنتاي كنقبر خل تاي كنقبر خل انتاي الله كبابي خاص كل بزيت حماق وق اجرجر صقام طراي ديكون بزح ناي صبغ نجر منقسقاسات كم زلو مغنزاب يدلي بزعب ود ما حساب كدلينايو مغنيات كل بزيت كم زحج زلنا يكوننا كنبر يكون نجرات كقيريوم صبغ نجر كمتيو تسفا كل وكالو تدالو دما نسخي بفلاي نزي فيديوهاتي اب اوروبا امريكا اب كالي سدت كوين كاتريو زلها ادلات سلازلكا زبلت ادلات سلازلكا تدالو بحنقولكا one day you are going to be a very important player ابزي كبابزي سلازي بفلاي بعد سعوديا كمون زي قربتنا اثيوبيا تريو زلهم ببزحي تهاجرنا عبي خي سلازلو بزح حساب سلازلو هذا معلت بوليتيكا وكنتات مستفتحي فتيخا خيفتها سرح كلي فتيخا خيفتها مالت دوب عطينا منطق غيرنا كيتا ترى خفنا نحوار كنا برينا الكاز حساب يكون اقل بوينت نقرات تغيريهم مع سخون السماء نفلتنا قال نقر تغير مخانو فليكا كل غزي عبيخا محساب اقداسيو انا هوب زي نقراتسي اكن بكويناتن نحت حد كامورارن نزارب بقطبان شركنات تزربلو زي مالت جن بسمعيتاتيخا غربيتنا سلو زغونو كسرونه يملكا يكون زيوم حدا اقدست غربيت سلو زغونو لعلتن كاغزلو
زمدنا يرليكا زمدنا مسوم دما حيلها ليكا خزمدنا تكبر دخيم كزمدنا في إثيوبيا دوات أيقونن زيا كل جزء أبز channel كده ما يدلي I don't know كده سبات يسمعون اللوجن زيا نتومنا عايز يسمعوا كم حتى حساس باكلهم our partners whether NGOs companies other governments to achieve really interesting things that we are very proud of so far since the launch of Sadaya in 2019. Yeah, and is this mostly about the rollout of AI applications that will help improve the quality and efficiency of people's lives, or is it about spending in the infrastructure around AI, things like and capabilities and other aspects that are important, very important from our strategy? And anyway انتنا نرزلنا سعود عرب كابتن ندادن كال تحد درجة اندسترين زنبرا وتيا أب عبيت بروجكتس جف جنزب 100 بليون أب AI power house نخد كون ساب 100 بليون invest قبل كم زلا aims to develop a technological hub recruit new talent بفلا إن ايتم مهارات قال زلوا أب كلا عالم زلوا maybe إيرتراويان أب كلا عالم زلهم look out السعودية there will be a very interesting أداغا councilors غير of course قال لي لا يكونن مهنياتو أب كبابيوم أب جبس إديو أب جلما talent سلزلوا كابم هاير كجبر خوليهم بتحط كتبل تخلي خاجن إيرتراين كبيرتران السدات نخوص وكانت كعبر يدلني أجن دجاز اللي حسب أبعد UAE كابزر أخو بزحت عادو كاب أمريكا كبيروبا نابو خيدوم زبالة إسراح بزبالة conditions كم سرعون قال تفهم لما مزمع بلزر لقطة بقى جزاو تجازي خابو كتوينش أفصل تدخل كامبانيك كتمسرت تدخل نزع عدلات زي إيرتراين مهارات أب كلا عالم زلوا أب UK زلوا ديم أمريكا كندا أوروبا أستراليا زلهم وجه عود نزل كنا تاز تختاتلو أقد استعدلات مستكبابينا مسموخانو نتعدل كنت كملوا تخليهم إلى أغريبيا زلوا بتشمنا السعودية ترى كنا حتى بنتكو صالكم يدهرين أبتناي عبيت هجرات سجرية. To Burkina Faso now, there's an interesting story of success from the auto sector there. Specifically, the release of a new electric vehicle produced by a local manufacturer is being hailed as an interesting move for a country that's been more synonymous with subsistence agriculture, conflict and political unrest, especially of late. And while much of the country will not be able to afford these units outright, experts say it could lead to an economic upturn amid rising demand for electric vehicles. بوركينا فاسو زبهال بزي إبراهيم تراوري ميكل تعمد ديجل الواجير سلطان كابز قاصر درجة قد سأل حدش زينان تبغ زينان زوج على زول هجرنا أفريقيا خاين له ودب ألبوز خون أفتق زي بلو تفتروا هفتقن كم بعد وركي خون قالوا معدنات ببزح كم زلوا إذا نجر هجر إذا كون ريل نشتي بعد ما كم خان إذا نجر له سلطان كابز ركبنا تهجر بزح لو تيجي قبل كم زلوا درجة زي إنترنت أفريقيا وياندما ويون أنا أفريقيا ميديا بتعميز فتوى نزل سبزي حجد ما إلكتريك كارس مسريتهم حنت كامباني نا إلكتريك كارس كتفرج ميرا لبوركينا فاسو حنساب عبيت نساتات سريحون دخاتات برت عوا جايه بالو يبلو حنساب ناي سالساديو ناي كال فابريكاتات ناي جل ملاي قبرالو درجة بزح تبغ زخونة منكس قاسات كم زلوا بتحجريز نجار زلوا كم وتشيتو دما إلكتريك كارس أتأتات يوم اللويز بحال زلوا حداش ناتهم هيزم بزيد ما من البات كلهم تم زيجاتات كيرغبوا يقولون in other African markets. Here's Ian Kinua with the details. Burkina Faso imports an average of 60,000 cars a year. Like many other African countries, it is a major consumer of second-hand. مبزعت جزيتي مخاين أبزح هجر زمت إذن برا سكند هاندن كاب كالوت هجرات ناي إسيان إيروبان زمت إذن بريو أبزوان زي حداش مكينة إلكتريك كار بمسرح نبعد عقاق قريبة مالو زي نبي حق زجر رميو ولا كابواجات بس حسب كجزء زي كل تغني أفريقيا إلكتريك كارس كتتعاطى تزبل زي حي ملو عمد حي زلنا عصرت تغلط ساعات برتع حي زلنا سلزغنا إلكتريك كارس is going to be the future of Africa كم بعليه ترى خندق كده زي حلمنا جيركم يعني أبغى زاغا سولارات زرقحكا ماكينة خاب سولار تشارج ناقبركا زخونة يخونة إلكتريك كيد ليكا ترانكويل زخونة هي وقت كتنبر تخلي خافلها بعالبات سولارات كاب أبغتير كا جزاها كلهم توم دجزوا لهم وين كتحاسبوا زلكم يزبل لكم نحاسبوا زلنا في الله سريعك بسولار تشارج غير كا ماكينة خازويركا جالبة خازويركا خنبرو لتغل بلوت حجر كم زلك فلوتو دروت كم زكا الدماء بوركينا فاسو ترينا الله حنت دخا بدخلنا تراي تجلس نبرت حجر تعوي محدرك تركب سلز جمرت إلكتريك كار جيروم بعلم درجاك ودادرو نهاجروم زخون كابيتاليزم متزنبرك شرح جميرة ماله زخا ليب فروغي مالت زليل كحليفكا innovation كتتأتى تخلى هايها من سياتنا يرترى ولا حنت عدلات كي زي بلو أب زي لو لجزيون تقول أنت عن التكنولوجيا كوي فتنتاتي قبر لو تنقل عنر يوم لنا عدلات تفتير كلام عبيت نجارات قبر خمس غلو
ካብ ካልእ ድማ ክቆጥዑ ዕድል ከም ዘለዎም ኢና ንርኢ ዘለና ንሽተይ ኣብ ቴክኖሎጂ ካባታና እስከነዚያ ካኸበኩም Now, speaking of technology, Chinese robotic stocks jumped this week after startup Unitree posted this video of its upgraded G1 robot showing off some swirling kung fu moves. The company says it's still upgrading its algorithms, and the robot can learn any action at will. Shares of Wuxi Boton in ሓደ ነገር ክርዳእና ዘሎ ካብ ቻይና ዝወፅእ ዘሎ ናይ ቴክኖሎጂካዊ ቅልጣፈ ዘለዎ ምዕባለ ንነፍሲ ወከፍና ከማን ሓደጋ ክፈጥር ከም ዝኽእል ይዝረአየኒ ኣነ ከም ሓደጋ ዘይኮነ ከም ዕድል እየ ዝርዮ ቻይና ትሰርሖም ዘላ ሮቦታት ኣብ ቻይና ዝፈርዩ ዘሎ ሮቦትስ ብዝቀልጠፈ ብልሕናቶም ኣርቲፊሻል ኢንተሊጀንስ ዝተወሰኾም ስለ ዝኾኑ ናይ ምሕሳብ ክእለቶም ዕዮታት ናይ ምፍፃም ክእለቶም ብዝቀልጠፈ ፍጥነት እዩ ዝምዕብል ዘሎ ዳርጋ ቀፃሊ ፍሉይ ዝኾነ ሮቦትስ ቻይና ተተኣታትላ ኣብቲ ዕዳጋ ቴክኖሎጂካዊ ዝላ ናይ ቻይና ድማ ተኣምር እዩ ኮይኑ ዘሎ እዚ ትሪእዎ ዘለኹም ሮቦት ሕጂ ኩሉ ዓይነት ምንቅስቃሳት ልክዕ ከም ሰብ ሓሲቡ ሰብ ክገብሮ ዘይክብል ዓይነት ምንቅስቃሳት ብቕልጡፍ ክገብር ዝኽእል ምዃኑ እዩ ዝንገር ቀልጢፉ ድማ ዝመሃር ክመሃር ዝኽእል ምዃኑ ከይትዘገር particular surging 50% this week after holding talks with Unitree on using their robot technology. Joining us now is Jacqueline Du, head of China Industrial Technology Research at Goldman. ቦክሳት ከርኢ ወይ ካቃላጽም ናይ ምንቅስቃስ ናይ ኣካላት ከርኢ ይኮነን ኣካላቱ ከም ድሌቱ ከንቀሳቅሶ ከም ዝኽእል ስለዚ ደኒኑ ንብረት ምውሳድ ድዩ ገለ ወሲዱ ነቲ ክቐብል ገለ ክቐብል ድሕሪ ኮይኑ ኩሉ ነገር ክገብር ዝኽእል ምንቅስቃስ ዝኽእል ናይ ቀደም ሮቦታት ትኽኢሎም ከይዶም ኢሎም ንየማን ዝጥወዩ ገለ ኢና ንፈልጥ ሕጂ ግን ፍሌክሲብል ዝኾነ ድሓርካ ካብ ናይ ደቂ ሰባት ፍልይ ብዝበለ ድማ ምክንያቱ ንቅድሚትን ንድሕሪትን ከም ድሌቶም ክኸዱ ዝኽእሉ ናብትን ክጠዋወዩ ዝኽእሉ እግሮም ንድሕሪትን ንቅድሚትን ከም ድሌቱ ክዕፀፍ ዝኽእል ሰባት ደቂ ሰባት ብዕፅምትና ክንገብሮ ዘይንኽእል ክገብሩ ዝኽእሉ ገይሮም እዮም ዝፈጥርዎም ዘለዉ ኣብ መጻኢ ደቂ ሰባት ኩላቶም ኢሎን ማስክ ከም ዝበሎ ነፍሲ ወከፍ ስድራ ነፍሲ ወከፍ ሰብ ኣብ ገዙ ሮቦት ከልዎ እዩ ኣሲስታንት ከድልዮ እዩ ነቲ ኣሲስታንት ድማ ብሮቦታት ክግበር ምዃኑ እቲ ዕዳጋ the potential NATO abamkhanium zinogrutom kilata. Thanks. Jacqueline, good to have you with us. Talk to us about, the AI development, robotics development. After Audi, Tilkatia Bezbazin Kamlakum Idelinegan, Antanagar Kariakum Ideli, Siskarayo, Kidromental. You can trust China coming out with awesome futuristic innovations, but this time it's dominating even the wheels department. እንታይ ንርኢ ኣለና ኣብዚ እቲ ቴክኖሎጂ ናይ ቻይና ሰብ ክቋዓፀሮ ካብ ዘይክእል ንላዕሊ ብዝቐልጠፈ ፍጥነት ይኸይድ ከም ዘሎን ኣብ መሬት ይኹን ኣብ ማይ ይኹን ብኩሉ ደረጃ እቲ ቴክኖሎጂካዊ ዝላ ናይ ቻይና ንኩሉ ረኣይን ሰማዕን ዘገርም እዩ ዝኸውን ዘሎ እዚ ኸ እንታይ ዘርእየካ ዘሎ እታ ሃገር በፂሓቶ ዘላ ደረጃ ቴክኖሎጂካዊ ግስጋሴ ብትኽክል ኣብ ሚድያ ይመፀና የለን ምዕራባዊ ሚድያ ከዓብጦ ይፍትን ስለ ዘሎ ክሽፍኖ ይፍትን ስለ ዘሎ እቲ ኣብ ቻይና ተበፅሑ ዘሎ ደረጃ ቴክኖሎጂ ኣይንሪዮን ኢና ዘለና ከምቲ ዝድለ this means ምናልባት ናይ ሌተስት ቴክኖሎጂ ናይ ዓለም ናበይ ገፁ ይኸይድ ኣሎ ክትፈልጥ ተደሊኻ መጀመርያ ንቻይና ኢኻ ክትውከስ ዘለካ ናይ ቻይና ኩነታት ኢኻ ክትፍትሽ ዘለካ ካብዚ ክመፅእ እቲ ዝበለፀ ቴክኖሎጂካዊ ምዕባለ ብመኻይን ይኹን ብሞቶ ይኹን ብትሬናት ይኹን ኢቨን ኣብ ነፈርቲ እውን ኣትዮም ኣለዉ ብፍላይ ብማይ ክኸዳ ዝኽእላ መኻይን ብክነፍራ ክበራ ዝኽእላ መኻይን ኣብ ኩሉ ዓውዲ ክኸዳ ዝኽእላ ሶላር ወሲደን ክኸዳ ዝኽእላ መኻይን ኩሉ ዓይነት ቴክኖሎጂ እዮም ዘምፅኡ ዘለዉ እዚ ቴክኖሎጂ እዚ ምፍላጥ ድማ ልዑል ኣገዳስነት እዩ ትዋጋኸ ክሓስር መዓት እዩ I can wait at some point ሃገርና ነዚ ነገራት ምስ ከፈተት I can only imagine ኣብ ኤሮጳ እኮ ክእትዎ ኣይኮነ ምስ ናይ ንግዲ ፀገማት ዘለዎም ገለመለ I hope ይገብርዎ ኾኑ ምክንያቱ ኤሮጳ እውን መንገዲ ክቅይር ምዃኑ ይነግር ስለ ዘሎ ምናልባት እቲ ዕድላት እቲ ዝኾነ ይኹን ዕድል ይፈጥር ይኸውን ብሓፈሻ ግን ንኤርትራና ጥምት ከለኻ ፅባሕ ንጎ ብፍላይቶም ኣብ ደገ ዘለኹም እቲ ዕድላት ክሳዕ ክንደይ ኣብ በዓል ኣሜሪካ ብ10,000 ብ5,000 ጠወርቋሽ መኪና ትገዝእ ዝነበርካ ብሕሱር ከመይ ዓይነት መኪና ክትገዝእ ከም ትኽእልን ልዕሊ ኩሉ ድማ ሶላር ስለ ዝኾነ ብሶላር ናትካ ቻርጅ እናገበርካ እውን ንነዊሕ ኩሉ መዓላታት ክትጥቀመሉ ትኽእል ቴክኖሎጂ ከም ዘሎ ንምግንዛብ ዝኣክል እዩ ስለዚ ንኤርትራ ምስ ከድካ ኩሉ ነገር ኣብ ኣሜሪካ ትፈልጦ ጥራይ ዘይኮነስ ምስ ኤርትራ ክኸይድ ዝኽእል ነገራት ቴክኖሎጂ ኣብ ቻይና ይመፅእ ስለ ዘሎ ፅባሕ ንጎ እዚ ነገራት እዚ ኣብ ሕልምታትካ ክትእትዎ ኣለካ ገለገለ ሰብ ኣሎ እንታይ ኮይኑ ትስምዖ መሲልኩም ኣፍሪቃ ገፅኩም ተኸይዱ ንኤርትራ ምስ ከደ ኩሉ ነገር ድሑር ክኾነ ዝኽእል ኖ እቲ ነገራት ክኽፈት ምስ ጀመረ ኩሉ ነገር ብዝቐልጠፈ ክቕየር ከም ዝኽእል እዩ ዝረኣየካ ንዑ ክንቅይር ንኽእል ድማ ንሕና ኢና ስለዚ እቲ መንግስቲ ፖሊሲ ትኽክለኛ ምስ ኣውፅአ
እቲ ሰብ ነቲ ኩነታት ጽቡቕ ነገር ንምትትታው ንኣብነት እዚ ኩሉ ናይ መኪናታት ናይ ኣውቶቡሳት ሕፅረት ዘሎ ብኤሌክትሪክ ዝዝወራ መኻይን ተምፅኡ ናይ ነዳዲ ፀገም ስለ ዘይብሉ ኣብ ገለ ቻርጂንግ ስቴሽን ድሕሪ ጌርካ ኣብ 2-3 ቦታታት ኣውቶቡሳት ብኤሌክትሪክ ዝኸዳ ብዋጋ ተን ዝበለፀ እየን ክኾና ዝኽእላ ስለዚ መንግስቲ ኤርትራ ነዚ ነገር እዚ ቀዳምነት ሂቡ ብትክክል ሓሳባት ክጥቀመሉ ክኽእል ኣሎ ፀሓይ ስለ ዘለና ኣብ ንኣብነት ባፅዕን ኣስመራን ተወሲድካ ኣብ ክልቲኡ ቦታታት ቻርጂንግ ስቴሽን ትገብር ባሳት ድማ ብኤሌክትሪክ ዝኾና እንድሕሪ እቲ መንግስቲ እንታይ ክኸውን እዩ እተን ባሳት ካብ ኣስመራ ቻርጅ ገይረን እንደገና ካብ ባፅዕ ቻርጅ ገይረን ክመላለሳ ይኽእላ ዝኾነ ይኹን ነዳዲ ድማ የድልየን እዩ ስለዚ ነዳዲ ስለዘየድልየን ንዓን ኣብ ኪፕ ዝብልዎ ነዳዲ ክቡር ስለ ዝኾነ ንኤርትራ ናይ ወፃኢ ሸርፊ ዝሓታ ናይ ሶላር ኣውቶቡሳት ተምፂኻ ግን እቲ ዝቐለለ ይከውን ከምኡውን ከም ንሪኦ ዘለና ትሬይንስ እንተረታታት ኤርትራ እቲ ነገራት ክሳዕ ክንደይ ክቐልል ከም ዝኽእልን ክሳዕ ክንደይ ኢዚ ክኸውን ከም ዝኽእልን ምግንዛብ የድሊ ኣነ ኩሉ ግዜ ቴክኖሎጂ ክርኢ ከለኹ ኣብ ስዊስ እንታይ ክጥቀመሉ ይኽእል ኣይኮን ኣብ ስዊስ ዘሎ እኹል እዩ ኣብ ኤርትራ እንታይ ክንገብረሉ ንኽእል ዝብል ሕቶ ኣብ ርእሰይ ዝመፀኒ ንዓኻትኩም ድማ ነቲ ሓሳብቲ ናብ ርእስኹም ንኽመፅእ እየ ዝገብሮ ዘለኹ ስለዚ ኦፍኮርስ ከምዚ ዓይነት ኤግዞቲክ ዝኾነ ቴክኖሎጂ እዚ ትሪእዎ ዘለኹም ሕጂ ሕሱር እዩ ብዋጋ መኪና ናይ ሓንቲ ኒሳን ብ20,000 ትገዛ ነዛ ብክንድኣ ዝሰልጠነ መኪና ብሶላርን በገለን ክሰርሕ ዝኽእል ክትገዝእ ትኽእል ማለት ከፍልፀኩም ኢለ ዘምፅኦ ዘለኹ እስከ ናይ ኤሮፓ ቴክኖሎጂ ናብ ኤሮፓ ከም ፖሊሲ ዝኽተሎ ዘሎ ክንሰምዕ ምዝ ከተሓዘልኩም ስለ ዝደለኹ Commission is approaching China. Well, we have, of course, the de-risking policy. So really not to make the same mistakes that we have done with Russia. But now seeing America really bonding with Russia, then that, of course, raises a lot of questions regarding China as well. And of course, China is very friendly with us now. I mean, we need to have the discussions on our China policy. So far, it has been so that de-risking, really not to put all the eggs in one basket. انت تبل دلا زيا تريواد لهم ناي فورين بوليسي ناي اوروبا تازل على حلافيتيا كايا كالاس بال بزوج زينا نريا بزعبا اوروبا حبرت مس تشاينا زلو بوليسي انتاي يمثل ليلو ابزلن قنه مجمريا ددحر امريكا تغرابيتهم انصار تشاينا دي ريسكينج دي كابلينج بزبل زرباتات مس تشاينا استفلالي عينت اقداتات يقبرو نيرهم حجيجن اوروبا ترديوهم سلازلو امريكا مس راشا تغوي سلازلا نيروبا دما تغوانيا سلازلا مس تشاينا زمدنا جميرهم كم زلون تشاينا دما نتعدل كتقملت تدللا امريكان اوروبان بحد خوينوم كنصلوا ايتدلن يا تشاينا نقطباناتا حدغا خغبرو لخوليوم سقات كفطروا لخوليوم سلازي امونغ اوروبان امريكان زفطر زلو باسي ني تشاينا تزبلص عدليو بخلا زرر با اوروبا زلنا نزع قدمنا خنريو صنعنا مخاين كمصنا خمس خلت خلول ማለት እዩ ክንዝውሮ ንኽእሊና በኤሮፓ እንተለና ኣብ ኤርትራ እኳ መንግስቲ ኤርትራ ፍቃድ ጥራይ ዘድልዮም ቻይና ፅቡቅ ዝምድና ስለ ዘሎ ብቐሊሉ ክኣቱ ዝኽእል ኮይኑ ይስምዓኒ መንግስቲ ኤርትራ ጥራዩ ምስ ዘለዎ ቀዳምነታት ንመኻይን ናይ ገዛ ንገለመለ ቀዳምነት ከብ ዝኽእል ኣይመስለንን ኣድላይነት እውን ዘለዎ ይመስለኒ ውሕዳት ንስራሕ ዘድልያ ንኣብነት መንግስቲ ኤርትራ ኣጋይሽ ንምቕባል ዘድልየን ኤሌክትሪክ ካርስ ተዝጥቀም ነይሩ ኣብነት እውን ምኾነ ነይሩ ንባዕሉ ንሱ ማለት እዩ ኤሮፓ ግን ናይ ፖሊሲ ሽፍት ይገብር ከም ዘሎን ምስ ኣሜሪካ ታሪፍን ገለን ስለ ዘባእሶም ዘሎ ምስ ቻይና ኮዚ ወይ ከዓ እናተቀራረቡ ይመፅሉ እዚ ከዓ ናይቲ ኣሜሪካ ሄጀመኒ ኣሜሪካ በዓላ ሓደጋ ተውድቀሉ ከም ዘላ ዶናልድ ትራምፕ ድማ እቲ ዝበለፀ ይኒ ቻይና እዩ ዝበሃል ወላ እኳ ታሪፍ ክገብረሎም ገለ ክገብሮም ወላ ክቅርቅራ ይፍትን ተሎ አንዳር አካይዳናቱ ነቲ ስልታዊ አካይዳን ስትራቴጂካዊ አካይዳን ናይ ቻይና ዝበለፀ ዕድል ይፈጥረሉ ከም ዘሎን ብኡ መንፅር ድማ ኤሮፓ ኣሜሪካ ከጓንዮም ተጀሚሩ ዕድላት ምስ ካልኦት ሃገራት ምስ ኣፍሪካ ዲ ምስ ቻይና ዘለዎም ዝምድና ክቅይሩ ክፍትን እዮም ምክንያቱ ናይ ኣሜሪካ መንኮርኮር ኮይኖም ወላ ረብሓ ዘይብሉ ድሕሪያ እናኸዱ ሓደጋ እዮም ዝገብሩ ነይሮም ኤሮፓ ነፍሶም ንዖም ዘዋፅኦም ክገብሩ ተጀሚሮም ሕማቅ ክኸውን ኣይኮነን ምክንያቱ ኣሜሪካን ኤሮፓን ብሓደ ኮይኑ ክእግዳካ ከሎ እንታይ ዓይነት ፀገም ከም ዝፈጥር ኤርትራ ሕያው ኣብነት ስለ ዝኾነት ነዚ ኣቐዲምካ ምርኣይ የድሊ ድሮ ኣሜሪካውያን ተረዲዎም ኣሎ ስምዑ to say about everything he and Putin have been through together. It was like a dictator's version of We Can Do Hard Things, if you're familiar with that podcast. It was insane. Yeah, Nicole, I think we have to understand that what happened today is really a piece of a larger puzzle. We've seen this building, frankly, since before Trump returned to office. But literally, so much of what he has done in his first 5 weeks in office have been to the benefit of Russia and China. So let's review the bidding. Threatening our ally, Denmark in Greenland. Starting a trade war with our closest allies and partners. Trying to, I think we have to understand.
ነገራት ሕማቅ ከም ዘሎ ብመን ኢኻ ትፈልጥ በቶም መጋበርያ ናይቲ ግሎባሊስትስ ንኤርትራ ይኹን ንካልእ ዓለም ብዙሕ በደላት ዝፍፅሙ ዝነበሩ በዓል ሱዛን ራይስ ከማርሩን ተጀሚሮም things are going really well በዚ ኢኻ ትፈልጥ በዓል እዚኣ ዝመርሕዎ ዘለዎ ዓለም ናይ ኣሜሪካ ቅልፅም ንኩሉ እናረበሸ ብዩኤስኤድን ብካልእን ገይሩ ንዓለምና ከብዝብፃ ዝደልዩ ዝነበሩ እዮም እንጌስ ወ ዶናልድ ትራምፕ ዝኸዶ ዘሎ መንገዲ ንኣሜሪካ ክርባሓየሉ ዝኸይድ ዘሎ ነቲ ናይ ቀደም ኣካይዳ ኮምፕሊትሊ ሓደሽደሽ የብሎ ከም ዘለዎን እቶም ናይ ቀደም ነቲ ዓለም ኣብ ምቁፅፃር ዓብ ግደ ዝነበሮም ድማ መረረ ናቶም ብኩሉ መንገዲ ክገልፁ ኢና ንሪኦም ዘለና ከም ኤርትራዊ ኮንካ ክትሪኦ ከለካ ድማ that's a good thing risking in the areas where the risks are higher, cooperating in other areas with China. So and of course here what America does plays a big role. And by the way, one of the questions nobody is able to answer here about China. If, I hear the statements by some American officials saying that, you can't possibly beat Russia. I mean, Russia is so much bigger and, you need to give in to Russia because it's not beatable, which is not true, by the way. But then you're trying to signal to your Asian counterparts that if China is attacking them, then you are there. But China is so much bigger economy than Russia is. እዛ ዘረባ እዚኣ ጥራይ ዝበለታሲ ብዙሓት ሰባት ክሳዕ ክንደይ እዛ ሰብ እዚኣ ብሃም ምዃና ብምባል ይገልፅዋ ኣለዉ ኣሜሪካ ንራሻ ዓብ ሃገር እዩ ዓብ ቁጠባ እዩ ዓብ ወታደራዊ ዓቕሚ እዩ ክንስዕሮ ይንኽእል ኢና ዶናልድ ትራምፕ ይኹን ካልኦት ናቱ ቲም 10 ግዜ ንዶናልድ ትራምፕ ንራሻ ክንስዕራ ይንኽእል ኢና ክብሉ ከለዉ ከመይ ገይሮም እዮም ንቻይና ክስዕርዋ ዝኽእሉ ደኣ ቻይና ዶ ይተዓብን ብኩሉ መንገዲ እያ ትብሎም ዘላ እቲ ዘረባ ግን እቲ ምስጢር ናይቲ ዘረባ ግን ኣይተረዳእን ዶ ኮይኑ ወይስ ፈሊጣ ከተታለል ደልያ I don't know ግን ብሓፈሻት ነዚ ኣብ ሚድያ ክትዛረብ ምኻላ ጥራይ ኦልሬዲ እዛ ሰብ እዚኣ ኢማቹር ኣብ ፖለቲካ ብስለት ከም ዘይብላ እዩ ዝንገር ኣሜሪካውያን ራሻ ኢጎ ናይ ፑቲን ንምትንካፍ ራሻ ኣብ ጎኖም ንምግባር ዝጥቀምሉ ዘለዉ ቃላት እዩ ራሻ ሓያል ኢኺ ከማኽየለን ናይ ዓለምና ሱፐር ፓወር እያ እዚ ዝብሉ ዘለዉ ልክዕ ከምቲ ንዶናልድ ትራምፕ ከምኡ ኢሎም ዝስሕብዎ ዘለዉ ንራሻ ድማ ከምኡ ኢሎም ካብ ቻይና ንኽፍንትትዋ ምስ ቻይና ዝቐረበ ዝምድና ብምግባር ኣብ መንጎ ቻይናን ራሻን ዘሎ ዝምድና በቲኾም ንሶም ከኣትዎ ስለ ዝደልዩ ዘለዉ ነዚኣ ግን ቁርብ ኣይተረዳእን መስለኒ በት ፅቡቅ እዩ ዘይምርድኡት ነገራት እውን ኣገራሚ ኩነታት ኢና ዘለና ሕጂ ናብቲ ናይ አፍሪካ ክንሰግር ክንፍትን ኢና ለስከው ቀይ ባህር አካል ያልሆኑ ማንኛውም ሀገር በባህሩ ላይ የባህር ኃይል እንዲያቋቁም አልፈቅድም አለች። ወደብ አልባ የሆነችው ኢትዮጵያ በቀይ ባህር የራሷን ወደብ ለማግኘትና የባህር ኃይል ለማቋቋም በሚል እንቅስቃሴ ላይ እንደምትገኝ የብልጽግና አገዛዝ ይናገራል። ግብጽ የቀይ ባህር አካል ያልሆነ ማንኛውም ሀገር በባህር ዙሪያ የሚያደርገውን ወታደራዊ እንቅስቃሴና የባህር ኃይል ለማቋቋም የሚደረግ ጥረት እንደማትቀበል ድጋሚ አስታውቃለች። የግብጽ የውጭ ጉዳይ ሚኒስትር ባደል አብድላቲ የተመራ ልዑክ በፕሬዝዳንት ከኢሳያስ አፈወርቂ ጋር በአስመራ ውይይት ማድረጉን ተከትሎ ነው ይህ ዜና የተሰማው። በውይይቱ ሁለቱ ሀገራት የቀይ ባህርን ጨምሮ ብሓፈሻ ኣብዚ እንታይ ኢና ንሰምዕ ዘለና ኣብ መንጎ ግብፅን ኤርትራን ዝተገበረ ዝምድና ኣብ ኢትዮጵያ ኣብ ኣዲስ ኣበባ ኣብ 4 ኪሎ ጫውጫውታ ፈጢሩ ከም ዘለዎን ኣክቲቪስት ናይ ኢትዮጵያ ናይ ኣቢ ድማ ብኩሉ መንገዲ ነቲ ኩነታት ቱታ ክብልሉ ጀሚሮም ከም ዘለውን ግብፂ ድማ ሕጂ ደይኮነ ብተደጋጋሚ ከም ዝገለፀቶ ኣብ ቀይ ባሕሪ ዝኾነ ይኹን ቦታ ዘይብላ ሃገር ሰራዊታ ይኹን ሓይሊ ባሕሪ ኣብ ቀይ ባሕሪ ንክትገብር ብፍጹም ከም ዘይተፍቅድ ከምዚ ክንብለኩም ዘለና ከለና ምግናን ዝመስል ሰብ ኣለዎ እዚኣ እስከስምዕዋ ባዕሎም ዝገበርዋ ኢትዮጵያውያን ዝገበርዋ እዚኣ ضربوها ومكنوا اثيوبيا من بناء السد وسابوهم يملوا እንግዲህ እነዚህ ይላቸዋል በስድብ ነው የጀመረው እነዚህ እንስሳዎች ጅላጅሎች ማለቱ ነው በኢሊቱ ላይ በጣም ብዙ ጊዜ ያው ብዙ ተቃውሞ ያሰማል እነዚህ ሰዎች ይላል መጀመሪያ ኢትዮጵያን እንደፈለገች እንድትሆን ከፈቀዱ በኋላ ራሳቸው ሄደው ኢትዮጵያ ላይ በካርቱም ከአልበሽር ጋር ከዚህ ከኛ የቀድሞ ጠቅላይ ሚኒስትር ኃይለ ማርያም ደሳለኝ ክቡር ኃይለ ማርያም ደሳለኝ እና የአብዱል ፈታህ ሲሲ ከም ትሪዎ ዘለኹም እንታይ እያ ዘረባ መሲልኩም ናይ ብሓቂ ኣገዳሲ ዘረባ ግብፃውያን ሚድያ ናይ ግብፂ ዓበይቲ ጋዜጠኛታት እዮም ዞም ዛረቡ ዘለዉ ናይ ግብፂ እንታይ ዝብል ዘሎ ኣብ ልዕሊ ፖለቲካዊ ኢሊት ናቶም ዘለዎም ቅርሕንቲ እዮም ዝገልጹ ዘለዉ እንስሳታት ዝኾኑ ፖለቲካውያን መራሕቲ ናይ ግብፂ ኢትዮጵያ ኣብ ድሕሪት ዝገልጻ ምናልባት ግዜኡ ኢትዮጵያ በልሕ ካራ ኣብ ክሳድና ጠጠው ንኸተብል ጠጠው ኢሎም ዝረአዩን ዝኾነ ስጉምቲ ዘይወስዱን እዮም እንታይ ትበልሕ ካራ ዝብሎ ዘሎ
نتي ديغا ناي جيرد زبلو زلو استعباي ديغا كسرح تراي دي كونس قداماي غزي كالاي غزي سالساي غزي رابعاي غزي حمشاي غزي نخملا زخونه سغم تداي وسدو لنكن انتي لكم نيره نايتي حرشان مسنو ناي جبسي اديس ابا بتناي نايل بازنز بحال زنبره وعلا كم زتواردن جبسي زخونه يكون كتقبر كم زي تخل كم استرغاغصن اب جبسي زلو قطع دما ጥርዝ ዘይቡ ከም ዘሎ ይዝንገር ዘሎ ኢትዮጵያውያን enjoy ገብርዎ ኣለዉ which is really good actually this is good እዚ ዝገብርዎ ዘሎ ናይ ግብፂ ቁጥዐ ኣብቲ ዞባና ዝግበር ዘሎ ኩነታት ልዑል ኣስተዋፅኦ እዩ ዘለዎ ንኤርትራ ብፍላይ ኤርትራ ኣብ መንጎ ግብፅን ኢትዮጵያን ዘሎ ገይብ ፅቡቅ ጌራ ክትጥቀመሉ ትኽእል እያ ኤርትራ ዝኾነ ይኹን ብዙሕ ዋጋ ከይከፈለት ካብዚ ዝለዓለ ረብሓ ክትረክብ ትኽእል ኤርትራ እያ ስምዕዋ ናይ ብሓቂ ዘገርም እዩ the game is changing ክበሃል ከሎ ኤርትራ ሰራዊታ ሓፍ ኣቢላ ወይ ውግእ ንክትውጅ ኣይኮነን ኤርትራ ፖለቲካዊ ፀወታ ጥራይ ዘድልያ ኣብዚ ፖለቲካዊ ፀወታ ከምኡ ድማ ወታደራዊ ምድላዋት ረይዎ ብዘጅ እንታይ ክብሉ እዮም እቶም ግብፂ ቁጥዐ ናይ ግብፂ ኣብዚ ጉዳይ ናይ ዝዲጋ እንታይ ከም ዝመስል ናይ ቀይ ባህር ተወሲኽካ ኣሎ ናብ ፅላለ ክኸይድ ከም ዝኽእል እዩ ዝገልጽ ማን ለማለት ነው ራሳቸው ፈርመው ወደው ፈቅደው ለኢትዮጵያ ይህንን ፍቃድ ከሰጡ በኋላ سد مرة واثنين ከዛ በኋላ ግድቡም አንዴም ሁለቴም ሶስቴም ያለ እስከ አምስት ጊዜ ድረስ እንዲሞሉ ዝም ብለው ካዩአቸውና ከፈቀዱላቸው በኋላ 3 و4 فاضي اعدلك لحد 5 و6 እንደው 5 6 ነው መሰለኝልና 5 በቃ ይበቃቸዋል ስለዚህ እስከ 5 ድረስ የህዳሴው ግድብ ሙሊት እስኪሄድ ድረስ ጠብቀው እና ምንም ሳይሉ ቆይተው لحد 5 وحطوا رقبتنا تحت اسنان العدو ከዛም የኛን እዩ እንግዲህ እንዴት እንደሚያዩ ግብፃውያን እንግዲህ እነዚህ ትላልቅ እንግዲህ ቢባሉ ጋዜጠኞች ናቸው መመርመር ያለባቸው የውሃውን ሂደት የቴክኒክ ነገር ያውም አንዳንድ ጋዜጠኞች ትልልቅ ይሁኑ የግድብ ጉዳይ ላይ አዋቂዎችን እየጠሩኮ በደንብኮ አናገሯቸዋል እና انتايو زرعي انتايوم زرعي زلو كلتيوم وغنات كنريم كلنا اب جبسي زلو قطعي ابت ميديا ناي جبسي ابتم غزيتنياتات حزب ناي جبسي زلو قطعي ولا ونت جنابنا انتاي نبل هنا ايثيوبياويان دايما دايلوم بزعبا غداي حسب كسمعكم هنا دايما دايلوم حصوت فبريقهم زي التاريخ صقاقينو من حزبهم كلا علو كتقوم خلو اكزاكت الجبساويان دما نت حزبهم ات بوليتيكاو كلاس نغداي ناي نيل مفتحين تزيغيرلو تقبلنا تاب جبس كركب كم زي كلن دقف كركب كم زي كلن ويون بقمت على تاريخ يوم اتو بوليتيكاو كلاس ناي جبسي لعود سقطي زلو انا قداي ناينيل مفتحي كقبرلو ازي قداي زي مفتحي ابتا ساين اللو زلو قداي فرديخون لهم ازي قداي زخون يخون مفتحي ابزي يرخبو اللو زلو قداي ايتوبيا بتوسخ بعصب تمزياتهم نفس قتلتين جبسي that's why دما ابي ايرتراز قبر زلو تبقسو اتو قداي نايك اب عارز بلو زلو ايتوبيا نجبس اويان بيرسونال زخوني صقاميزي وشتاو صقام الله قبل النيل كاي بحر توسع كايم تودينا يجبس جيم مالتي اسواي نزو كنتات زي نيرترا بكل زكالا نكحجزو نيرترا سلاز حالي جاي كونس قديت الله مرጫውን የብለው ምን ኤርትራ ላይ መሐጋዝ ማለት ነው ነፍሰ ቀጥለት ነው ሱዳን ይሁኑ አናገሯቸዋል ከግብጽ ከራሳቸው የሆኑ ሰዎች አናገሯቸው ምን አይነት እንደሆነ በጣም በቀላሉ አስረድተዋቸዋል ግን የፈለገ ቢሆን አቋማቸው አንዴ ሴትአፕ ስለተደረገ ፈጽሞ መልቀቅ የማይፈልጉት ነገር አሁን ላይ ኢትዮጵያ በማጀራታችን ላይ ቆማለች በቃ ጎሮሯችን ላይ ቢላዋ አስቀምጣለች እንደዚህ ነው ብሎ የሚገልጸው በቃ حطوا على رقبتنا እንታይ ብላለች ሰምዓለሁም ግብፃውያን ቶም ጋዜጠኛታት ነቶም ህዝብ እንታይ ኢሎም ይነግሮም አለው ይዝብል ዘሎ ግብፂ ኢትዮጵያ ኣብዝዋን እዚ ካራ ኣብ ጎሮሮና ቀሚጣ ከም ዘላ ጌርኩም ወሰድዎ ኢሉ that's the point حتى ካራ ኣብ ጎሮሮ እንተጌርካሉ ዓሰብ ተወሲኽ ካለ ክልተ ካራ ኣብ ጎሮሮ ኸጌርልካሎ ማለት እዩ ስለዚህ ጉዳይ ናይ ኒል ንግብፃውያን ልክ ኢትዮጵያ ወሲዳቶ ዘላ ስጉምቲ ትዲጋ ክንወድኦ ኢና ቀሪብና ኣለና ክብሉ ከለው ኤሌክትሪክ ከፊሎም ገንዘብ ምሰእተው መሊሶም ካልኣይ ዲጋ ክንገብር ኢና ክብሉ እዮም ወይ እውን ካለ መንጫጫታ ከንዕብዮ ኢና ነቲ ዲጋ ክብሉ እዮም ንኢትዮጵያ ድማ ንግብፂ ድማ ኣብ ጎሮሮና ካራ ቀሚጦም ኣለው ዝኾነ ይኹን ምንቅስቃሳት ናትና ድማ ክሓርዱና ይኽእሉ እዮም ሓደ ዝክነሱ ብዓሰብ ተመፂኦም ድማ ካልኣይ ካራ ማለት እዩ ሳልሳይ ካራ እውን ክኸውን ይኽእል እዩ that's why ናይ ግብፂ ናብ ኤርትራ ገፃ ኤርትራን ግብፅን ዘለዎን ዝምድና ኤርትራ ብዘይ ግብፅን ኢትዮጵያን ንምምካት ዓቕሚ ዘለዋ ሃገር እያ ታሪኻ ድማ ከምኡ ዘንፀባርቕ ንግብፂ ግን ዝኾነ ይኹን ኣብ ኤርትራ ከጋጥም ዝኽእል ስሕተት ብፍላይ ብወገን ዓሰብ ምስ ስትራቴጂካዊ ኣገዳስነት ናይ ባቤል መንደብ ዝኾነ ይኹን ብዓሰብ ከጋጥም ዝኽእል ጌጋ ንግብፂ
ንጥፍኣትና ዝተወስደ ስጉምቲ ኢሎም እዮም ካብንዎ ምክንያቱ ስዊስ ካናል ብላዕሊ ትዛዓበየ ኣበርክቶ ዘለዎ ይኑ ቁጠባናቶም ስለዚ they cannot mess up that's why ኤርትራ ዓብይ leverage ዘለዋ ኢትዮጵያውያን ድማ ሓፍኮፍ ዘብሎም ዘሎ አመንጎ ግብፅን ኤርትራን ዘሎ ዝምድና ጽንሄና ንሪየና ስኪን የምንታረድበትን ቢላዋ ማጅራታችን ላይ ካስቀመጡ በኋላ جايين دلوقتي قال ايه يكتشفوا ان السد ورقه سياسيه للضغط علينا አሁን ተነስተው መጥተው ልክ የመስኖ ሚኒስትሩ ባደረገው የቃለ ምልልስ የወሰዱትን ቃል ነው አሁን የኢትዮጵያ ህዳሴ ግድብ የፖለቲካ ጫና ማሳደሪያ በቂ የሆነ እድልን የከፈተ ለኢትዮጵያ የተሰራ ግድብ ነው አሉን ይላል ስለዚህ የኢትዮጵያ ግድብ ማንኛውም ከዚህ በኋላ ግብጾች ኢትዮጵያ ላይ አደብ ሲያጡ ተው የምንልበት የሆነ በቂ የሆነ እቲ ሚኒስተር ናይቲ ግብፂ ኣብ ዝቐረባዋን ኢትዮጵያ ነቲ ዲጋ ፖለቲካዊ መሳርሒ ንግብፂ ንምድቋስን ንግብፂ ጨቢጣ ንመሓዝን ክትጥቀመሉ ምዃና ፖለቲከኛ ናቶም ናይቲ ሕርሻን መስኖን ገለን ዝበሃል ገሊጹ ነይሩ ሎሚ ተረዲኩም ጋዜጠኛታት ንሕና ቅድሚ ክንደይ ዓመታት ነጊርናኩም ኢና ዝደቀሰ ኢሊት ፖለቲካዊ ክላስ ናይ ግብፂ ግን ብፍጹም ስጉምቲ ክወስድ ኣይከኣለን ሎሚ ካራ ኣብ ጎረሮና ከም ዝቕመጥ ክሳብ ዝቕመጥ ይፅበዩ ነይሮም ሕጂ ይዛረቡ ኣለዉ እዚ ኸ እዩ ተሪር ዝኾነ መረረ ኣብ ልዕሊ ፖለቲከኛታት ናይ ግብፂ ዝግበር ዘሎ ዘረባ ኢና ንሰምዕ ዘለና ነዛ ዘረባ እዚኣ እስከመ ተዛሪብዋ ነይሩ ቅድሚ 10 ዓመት ኣቢሉ ፕሬዚደንት ኢሳያስ መለስ ዜናዊ ነቲ ኩነታት ከበግሶ ከሎ ንግብፃውያን ንምብርካኽ እምበር ንኢትዮጵያውያን ንኽረብሕ ኢሉ ይኮነን ነዚ ዲጋ ዝሰርሕዎ ኢልዎም ስለዚ ኣብ ኤርትራ ዝመላለሱ ዘለዉ ቅድሚቶም ፖለቲከኛታት ናይ ግብፂ ዝያዳ ዝተረድኦ ፕሬዚደንት ናይ ኤርትራ ምዃኑ ስለ ዝፈልጡ እዮም ዳትስ ዋይ ድማ ናብ ኤርትራ ዝፅግዑ ዘለዉ ኤርትራ ነዚ ጉዳይ እዚ ብትክክል ትርድኦ ሃገር ምዃና ይርድኦም ስለ ዘሎ ምስ ኤርትራ ዝበለፀ ሽርክነት ክገብሩ እዮም ዝፍትኑ ኤርትራ ድማ እታ እንኮ ነታ ካለይቲ ተሪፋቶም ዘላ ናይ ቀይ ባሕሪ ሕቶ ከተውሕሰሎም ትኽእል ሃገር ስለ ዝኾነት እዮም ናብ ኤርትራ ዝያዳ ክፅጉዑ ዝኽእሉ ካለ ምርጫ እውን የብሎምን ገለገለ ሰባት ሕጂ እንታይ ይብሉ ኢትዮጵያ ብመንገዲ ኒል ንግብፂ ሕራይ ከተብሎም ከም ትኽእል የኣይ ንኢትዮጵያ ኣሚኖምሲ ሕራይ በቃ ማይ ክትበና ኢትዮጵያ ድሓን ብዓሰብ እተው ክብሉና ክብሉ እዮም ዝብሉ ኣደይ ስትቢት ኦር ስትቢት ኢትዮጵያውያን እዮም ከምኡ ኢሎም ኮሜንት ዝገብሩ ኢትዮጵያ ንግብፂ ክትእምና ትኽእል እያ ማይ ክንበኩም ኢና ኢላ ውዑል ክትፍርም ትኽእል እያ ውዑል ፈሪማ ዳ ይኮነት እንዲጋ ሰሪሓ ዘላ ንኣቢ ኣሕመድ ኣሚና ግብፂ የኣይ ኦክ ሕራይ በቃ ንዓና ማይ በዚ ኒል ተገዲፍኩም ላሲ ዓሰብ ውሰዱ ክትብሎም ትኽእል እያ ኒል ንበዓሉ ጎረሮና ካራ ኣቲና ኣለና በሉ ብሓሰብ ተመፂዎም ኢትዮጵያ that's going to be a big problem ወላ ነቲ ዲጋ ሴርናዮ ኣለና ይንሰርሖና እንተኢሎሞ እውን እንተኾነ ዓሰብ ትዛዓበየ ፀገም ኢና ኣታቶ ስለዚ ናይ ኢትዮጵያ ናብ ኤርትራ ምምፃእ ማለት suicidal mission you ግብፂ ድማ ነዚ ከተፍቅድ ኣይትኽእልን እያ ኤርትራ ኸ ክልቲኦም ክባልዑ ከሎም መንጎ መንገዳ ክትገብር ትኽእል እያ this is very strategic game ናይ ኤርትራ ማለት እዩ ስትራቴጂ ናይ ኤርትራ ድማ ኣብ ግብፂ ዝምርኮስ እዩ ልዕሊ ኩሉ ግን ናይ ኤርትራ ደስ ዝብለና ኣነ ፅቡቕ ነገር ግብፂ ክትሕግዘና ሳላ ግብፂ ናብ ኢትዮጵያ ክመክታ ዝብል ፖሊሲ ስለዘየለ ኤርትራ ብኤርትራ ኣይኮነን ሎሚ 98 ብሙሉእ ዓለም ኣንፃራ ከሎ ደው ኢላ ባሕርናታን ሓሰብናታን ዘውሓሰት ሃገር እያ ሕጂ እውን እንተኾነ ኢትዮጵያ ኣብይ ኣሕመድ ዘለዎ ኣቃውማ ኩሉ ሰብ ስለ ዝፈልጦ ንኤርትራ ግዜ ዳ ክበልዓላ ይኽእል ኣተኩሮ ዳ ክሰርቕ ይኽእል ፀገም ዳ ክፈጥር ይኽእል እሱ ትዝሕዝነኒ ክፋል እምበር ንኤርትራ ፀገም ክፈጥር ዝኽእል ኩነታት መጫኛ መስመር አግኝተናል ማለት ነው ይህንን መስኖ ሚኒስትሩ በቀደም ከትላንት ወዲያ በተረጎምኩት ፕሮግራም ነው ይህን ያለው ስለዚህ አሁን እሱ ደግሞ ይህንን ይደግምልናል ማለት ነው بالمناسبة دي معلومة بديهية حذر منها كل العقلاء ይሄ እኮ ማንኛውም አይምሮ ባለቤት አሁን መስኖ ሚኒስትሩ ወይም የውሃና መስኖ ሚኒስትሩ ሃኒስ ወይሊም ገና የተረዳው አሁን አውቆ ኢትዮጵያ የሰራች እስከዛሬ ድረስ እንዴት አልገባውም ነው የሚለው والخبراء في الري زي مثلا الوزير አንፈት ዝፍነወልና መጥቃዕቲን ምምካት ተዳሊና ለና ክብል ኢተማጅር ሽም ሓይልታት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላ ገሊጾም በኻል ገጽ ድማ ግብፅን ኤርትራን ህጹጽ ዘተ ምቅያር አሰላልፍ ሓይልታት ኣብ ዞባ ቀርኒ አፍሪካን ከባቢታት ቀይሕ ባህርን ኣብ ኣስመራ ኣካይደን ኣለዋ ካብ ዝኾነ አንፈት ንዝመጽ መጥቃዕቲ ክቃወም ዝኽእል ዓቕሚ ሓኒጽና ለና ክብልም ፊልድ ማርሻል ብርሃኑ ጁላ ተዛሪቡ ዘሎ ፊልድ ማርሻል ብርሃኑ ጁላ ሰራዊቱ ኣብ ልዕሊ ሃገራዊ ረብሓታት ኢትዮጵያ ዝኾነ ይኹን መጥቃዕቲ ካብ ዝኾነ ይኹን አንፈት ክምልስ ዝኽእል ዘተኣማምን መሓውር
ሃኒፅ ኣለኹ ኢሎም መበል 129 መዓልቲ ዓወት ኩናት ዓድዋ ዓወት ጸሊም ህዝቢ ብዝብል መሪሕ ቃል ኣብ ዝኽሪ ዓወት ዓድዋ ኣዲስ ኣበባ ተዘኪረሎም ፊልድ ማርሻል ብርሃኑ ጁላ ኣብ ተጋጣሚ ኣብ ዝሕለፈ መለፍቲ ካብ ዓወት ዓድዋ ንመሃሮ ንሃገራዊ ረብሓ ኢትዮጵያ ዶም ምባል ዝበለው ኮይኖም ካብ ጀጋኑ ዓድዋ ናይ ዓወት ክብርታት ዝወረሰም ጅግና ሓይሊ ምክልኻልና ዝኾነ ይኹን መጥቃዕቲ ንምምካት ኣብዚ ሕዚ እዋን ኣብ ዘተኣማምን ብቕዓት እዩ ዘሎ ክብሉ ገሊፆም ዓድዋ ኢትዮጵያን ሃገሮም መግዛእቲ ክገብሩ ዝመፁ ሓይልታት ከም ዝሰዓሩን ዓወት ጸለምቲ ህዝብታት ንዓለም ከም ዝፍለጥ ብምግባርን ተስፋ መግዛእቲ ከም ዝሰበሩን እዩ ኣርእዩ ይብል እቲ ፊልድ ማርሻል ኦኬ እዚ ንሪኦ ዘለና ብክልተ ሰለስተ መንገዲ እውን ክትሪኦ ትኽእል ኢኻ ምክንያቱ ብዙሕ ዘረባ እውን ይዝረብ ስለ ዘሎ ኣብዚ እውን ተወሳኺ ዝብልዎ ዘለዉ ብወታደራዊ ብኩሉ ድልውነት ከም ዘለዎ ናይ ዓድዋ ዳርጋ ሐውሲ ናይ ኩናት መፈራርህ እውን ያውቁታል ስለሚያውቁትም በቻሉት አማራጭ ሁሉ ይሸሹታል ለሰላማዊ አማራጭ አስፈላጊውን ሁሉ ያደርጋሉ አንዳንድ ጊዜም ለሰላም ሲሉ ካስፈላጊው በላይም ያደርጋሉ ይህንን ሁሉ ገፍተው የሚመጣ ጠላት ሲገጥማቸው ግን ለሰላም ሲሉ ዘምተው ለሰላም ሲሉ ያሸንፋሉ የአድዋ ዘመቻም እንደዚሁ ነው የወራሪው የኢጣሊያ ጦር ወደ ጦርነት እንዳይገባ ተለምኗል የሰላም አማራጮች ቀርበውለታል ኩራትና ትዕቢት ሕጂ እንታይ ዝብል ዘሎ እቲ ናይ ኢትዮጵያ ታሪክ ብምክንያት ናይ ዓድዋ ዝተጠቀመ ኩነታት እንተሎ እንታይ ዝብል ዘሎ ኣብይ ኣሕመድ መልእኽትናቱ እዮም ዝብልዎ ዘለዉ ብዛዕባ ካብ ናይ ዓድዋ ኩናት እንመሃሮ ነገር እንተሎ መብዛሕትኡ ግዜ ኢትዮጵያ ዓቃል ሃገር ምዃናን ንጥልያን ድማ ግደፍ ንኩናት ሰላም ኢና እንደሊ ኩናት ናይ እንደልና ኢሎም እናለመንዎ ከለዉ ኣብዩ ንኩናት ከም ዝጀመረን ኣብቲ ኩናት ድማ ከም ዝተሰዓረን ሕጂ እውን እንትኾነ ንዝኾነ ይኹን ንኢትዮጵያ ዝቐሳቅስ ሓይሊ ሰላም ኢና እንደሊና ንብሎ ዘለና እቲ ምቕስቃስ ክቕፅል ከሎ ግን ስጉምቲ ክንወስድ ኢና ኣብቲ ኩናት ድማ ክንስዕር ኢና ዝብል ዝውር ኢልካ እንድሕር ኣንቢብካዮ ናብ ኤርትራ ዘቕንዕ ዘረባ እዩ ኤርትራ ዝኾነ ይኹን ምንቅስቃስ ገለ የብላን ግን ባዕሎም ዝፈጠርዎ ድራማ ኤርትራ ትደፍአና ኣላ ኤርትራ ንኩናት ትቐስቅሰና ኣላ ዝብል ዘረባ ብብዝሒ ይጥቀሙ ስለ ዘለዉ እቲ ዘረባ ንዑ ንመራጎድን ንዑ ከም ድራማ ንመስርሕን ዝጥቀምሉ ዘሎ ታክቲክ ኢና ንርኢ ዘለና ብሓፈሻ ኤርትራ ኣብዚ ኩነታት እዚ ነዚኣቶም ክጥምተሉ ትኽእል ኩነታት ኣይኮነን ዘሎ ንሳቶም ግን ብኩሉ መንገዲ ንኤርትራ ኣብ ምቕስቃስ እዮም ዝዋፈሩ ዘለዉ ኩሉ ሓይሎም ድማ ንኤርትራ ፕሮቮኬሽን ንኤርትራ ንምቕስቃስ ንኤርትራ ኩናት ደልላ ንምባል ዘየለ ነገር ኤርትራ ዝኾነ ናይ ኩናት ምልክት ዝኾነ ይኹን ምንቅስቃስ ናይ ኩናት ዘይገበረት ክነሳ ኤርትራ ንኩናት ትዳለላ ኤርትራ ክትሃርመና ትዳለላ ኤርትራ ትብገሳላ ኣብ መወዳእታ ድማ ናይ ኤርትራ ክዳን ዝወሰደ ዝተኸደነ ወታደር ሃሪምና ኢልካ እውን ድራማ ሰሪሕካ ኩናት ክንጅምር ተተደልዩ እንተሎ ከምኡ ዓይነት ድራማ ክስራሕ ከም ዝኽእል ኢና ንርኢ ዘለና እዚ ከዓ ብኩሉ መንገዲ ናብ ኤርትራ ዘቕነየ ፖለቲካዊ ምንቅስቃሳት ንርኢ ኣለና ዳርጋ እቲ ሚድያ ፕሮፓጋንዳ ናይ ኣቢ ብኩሉ መንገዲ እዩ ብኩሉ ቋንቋታት ኢኻ ፈኒልና ዘሎ We must ask ourselves, how can the great Ethiopia, a nation of over 120 million people, remain landlocked while its historical port, Assab, sits just miles away, leased out to foreign hands? This is not just about geography, it's about sovereignty, it's about dignity, it's about correcting a historical betrayal that left Ethiopia disconnected from its natural gateway to the world. Ethiopia. Stay with me, hidden foreign interests keep Ethiopia. ሕጂ እንታይ እዮም ዝክገብሩ ነቲ ህዝቢ ንምልዕዓል ከመይ ጌርና ክንዲዚ ዓባይ ሃገር ዘለና ኣብ ደገ ባሕሪ ክንስእንኪ ኢልና እንታይ እዩ ነይሩ እቲ ድራማ እናበሉ ህወሓት ዝፈጠሮ ድራማ እዩ ነይሩ እናበሉ ብዙሕ ግዜ ዝጥቀምሉ ዘለዎ ታክቲክ እዩ መብዛሕትኡ ግዜ ነዚ ካርታታት ይደጋግምዎ እንታይ ክነግሮም ስለ ዝኽእል ኣብ መንጎ ዓሰብን ዛላንበሳን ዘሎ ፍልልይ እንተሪኦ እሞ ኢትዮጵያ መጥቃዕቲ ንክትገብር ኣይትኽእል እያ ዓቕምና እንታይ ክመስል ይኽእል ኣበይ ምንቅስቃሳት ክንገብር ንኽእል ዝብል ዘረባ ኢና ንርኢ ዘለና ክንደይ ግዜ ጠራዕራዕ ዘይበሉ ዓሰብ ክትከይድ ከለኻ ኤርትራ ናይ ግድን ኣይኮነን ብዓሰብ ክከላኸለካ ኣይርድኦም እዚኦም ባሃማ ስለ ዝኾኑ ንደርጊ ከኣልዮ ከሎ ካብ ዓሰብ ስለ ዘውፅኦ ይኮነን ስዒርዎ ኣዲስ ኣበባ እቲ ኣፍንጩ ኮራርምቲ ስለ ዘርገፈ ይስዒርዎ they don't understand እቲ ካርታ ጥራዮም ዝርዩ ዘለዉ በዚ ከይድካ ንዓሰብ ቆራሪፅካ ክትሕዝ ትኽእል ኢኻ ሻዕብያ is not stupid ሚሊተሪ ስትራቴጂ ንሻዕብያ ክምሮ ዝኽእል የለን ቆሪፁ ኣዲስ ኣበባ ይክመፀካስ ኣበይ ተኣኪብካ ከም ዘለካ ፈልጠካ እዩ ዓሰብ እንድሕሪ ከይድካ ኣዲስ ኣበባ እትዩ ኩርስኻ ክምንጥለካ እዩ ሽዑ ኣብ ዓሰብ ኮፍ ኢልካ ተተኸላኺልካ ይኽርየካ እዩ So these people don't understand ናይ ኩናት ስትራቴጂ ንሶም እንታይ ዝረኣዮ ዛቀጣል ናይ ኤርትራ ተሪኻያ ብክልተ ሰለስተ እዚኻ ጀነራል ስብሓት ይፍሎም እዩ ጀነራል ስብሓት ፍሬም ኣብ ገለ ዘረባ እዩ ኢትዮጵያ ዝኽተልዎ ውግእ ናይ ቀደም ታሪክ ኩናት እዩ ኩናት ብብዝሒ ህዝቢ ሰራዊት ኣኪብካ መፂኻ በዚ እንድሕሪ ኣቲኻዮም ኤርትራውያን ውሑዳት ስለ ዝኾነ ኣይክእሉኻን እዮም ሻዕብያኩም ይኮነን ኣካይዳናት ስልቲ ዘለዎ ኣብዚ ጥዕመ እዩ ድማ ዝሃርመካ ኣብ ተዋፅኦ ቦታ እዩ ዝዋጋእካ
ስለዚህ ንሳቶም እንታይ ክገብሩ ይኽእሉ ሻዕብያ ግን እንታይ ክገብር ይኽእል ክልተነ ነብሱ ዝኻለ ኣርእስታት እዩ ብፍላይ ድማ ኣብዚ ሕጂ ዘለዎ ኣቃውማ ሻዕብያ ማለት እዩ ንኢትዮጵያ ሓይሉ ኣብ ውሽጢ ኢትዮጵያ ስለ ዝረኣዮ ፅቡቅ ገይሩ ዝፈልጦ ተረድተ ስልጠናስ ወሲዱለይ ድሓርካ ናይ ትግራይ ሓይሊ ኣብ ውሽጢ ሓፂር ግዜ ዝቆመ ሃንደበት ዘይተወደበት ሓይሊ ኣበይ በፂሑ ነይሩ እዮም እዮም ስለዚ ሻዕብያ እንተዘይትሕኖ ነይሩ እዚ ኣብ ዝበሃል ዘሎ ጥራራዕ እውን ማይ ይመሃለወን ገለገለ ሰባት ኣለው ሻዕብያ ሽዑ ከትሕኖ ይነበሮን ዝብሉ ኖ ሻዕብያ ዘድሓኖም እቲ ህወሓት ተመሊሱ ሽግር ክፈጥር ምዃኑ ስለ ዝፈልጥዎ እዮም ንክልቲኦም ኣብቲ ኩነታት እቲ ግን ኣፀቢቖም ከም ዝዳኸሙ እዮም ገይሮሞ ንኩሎም ወገናት ናይ ኢትዮጵያ ከም ዝዳኸሙ ገይሮሞ ሻዕብያ ድማ ክዳኸሙ እዮም ዘልይዎም ነይሮም እዚ ሓደ ክስዕር ዘይኮነስ ክዳኸሙ ኣለዎም ስለዚ ሕጂ እውን እንተኾነ እቲ ተሃዲድን መናውራናቶም ገለገለ ካለው ንዖም ክሕጉሱ ኢሎም ዝሓፀሓዱ ዝገብርዎ ዘለው ብዙሕ ምዝራብ የድልዮን ኢትዮጵያ እንታይ ክትገብር ትኽእል ወራራት ክትገብሮ ትኽእል ሓያል ሃገር ስለ ዝኾነት ቁፅሪ ህዝቢ ስለ ዘለዋ ገለመለ እናተባሃለ መቸም መዓት ፈራዕራዕ ኢና ንሰምዕ ዘለና ብኢንተርነት ምርኣዩ ፅቡቕ ንኩሉ ግን መወዳታ ኢትዮጵያውያን እዚ ብጣዕሚ ዝሕጉሶም ሸር ይገብርዎ እዮም ከምዚ ጌርና ክንገብሮ ኢና ንሕና ንኤርትራ ጠቕላላ ክንጥርንፋ ንኽእል ኢና ዓሰብ ጥራይ ዘይኮነስ ንብሙሉእ ኤርትራ ንምጥርናፍ ዓቕሚ ኣለና ዝብል ፕሮፓጋንዳ ብተደጋጋሚ ኢና ንሪኦ ዘለና ኣገይን ንሪኦ ዘለና መድረኽ ቀሊል መድረኽ ከም ዘይኮነን ኤርትራ ግን ስትራቴጂካዊ ምርጫታት ዘለዎ ሃገር እያ ኣብዚ እዋን እዚ ነቲ ምርጫታት ኤርትራ ብኸመይ መንገዲ ክትጥቀመሉ እያ ከመይ ዓይነት ምንቅስቃስ ክትገብር ትኽእል ኣብ ከመይ ኩነታት ክትጥቀመሉ ትኽእል ካልኣርእሲ ክኸውን ግን ብቐረባ ምክትታልን ዕቱብ ዝኾነ ምዕዛብ ዘድልዮ ኩነታት ምዃኑ ግን ኩልና ክንግንዘቦ ይግባእ ፕሬዚደንት ነበር ሙላቱ ተሾመ ኣብ ጉዳይ ኤርትራ መብርሂ ፕሬዚደንት ነበር ሙላቱ ተሾመ ኣብ ጉዳይ ኤርትራ ዝገለጹ ሓሳብ ንመርገፂ መንግስቲ ኢትዮጵያ ዝውክል ከም ዘይኮነ ገሊጾም እቲ ሚኒስትሪ ኣብ ሚያንማር ዝርከቡ ኢትዮጵያውያን እውን ናብ ሃገሮም ንምምላስ ሕዝቡን ጻዕሪ የካይድ ከም ዘሎ ኣፍሊጦሎም ፕሬዚደንት ነበር ኣብ ጉዳይ ኤርትራ ዝገለጹ ሓሳብ መርገፂ መንግስቲ ዘንጸባርቕ ከም ዘይኮነ ሚኒስትሪ ጉዳያት ወጻኢ ሃገር ኣፍሊጦሎም ኣፈኛ ሚኒስትሪ ጉዳያት ወጻኢ ኢትዮጵያ ኣምባሳደር ነቢያት ጌታቸው ትማሊ ኣብ ዋናዊ ጉዳያት መሰረት ብምግባር ንጋዜጠኛት ኣብ ዝሃበ ቃል ፕሬዚደንት ነበር ኢትዮጵያ ዶክተር ሙላቱ ተሾመ ንኤርትራ ብዝምልከት ዘካፈሎ ጽሑፍ ብዝምልከት ብቐጥታ መብርሂ ብሎሎም እቲ ነበር ፕሬዚደንት ቅድሚ ክልተ ሰሙን ኣብ አልጀዚራ ኣብ ዘወፀ ጽሑፍ መንግስቲ ኢሳያስ ኣፈወርቂ ኣብ ሰሜን ኢትዮጵያ ካልእ ኩናት ንምልዓል ይንቀሳቐሰሎም ሕዚ ኣብ ምብራቕ ኣፍሪካ ሓዱሽ ግጭት ከይለዓል እንከላኸለሉ እዋን እዩ ብምባል ጽሒፉ ነይሩ እዮም ሚኒስትር ዜና ኤርትራ የማነ ገብረ መስቀል ድማ ፕሬዚደንት ኢትዮጵያ ነበር ዝዘርግሖ ጽሑፍ ብጥብቂ ነፂግዎ እዮም ኣምባሳደር ነቢያት ብዛዕባ አንቀጽ ፕሬዚደንት ነበር መልሲ መንግስቲ ኤርትራን ዘቐርበሉ ሕቶም ናይ ፕሬዚደንት ነበር ርእይቶ ውልቃዊ ርእይቶ እምበር መርገፂ መንግስቲ ኢትዮጵያ ኣይኮነን ክብል መልሲ ይብሎም እቲ ነበር ፕሬዚደንት ኣብ አልጀዚራ ኣብ ዘርግሖ ጽሑፍ ኩናት ትግራይ ከም ዕድል ተጠቂሙ ሰራዊቱ ናብቲ ክልል ሰይዱም ጥፍኣት ከስዕብ ከም ዝገበረም እቲ ኩናት ዘብቅዕ ስምምዕነት ፕሪቶሪያውን ፕሬዚደንት ኢሳያስ ዓብዪ ዕንቅፋት ከም ዝፈጠረሉ ገይሩ እዩ ቀሪፅዎ ብምባል ይገሊፆም ፕሬዚደንት ኢሳያስ ብግርጭት ኣቢሉ ጽልኡ የስፍሕ ስለዚህም ሰላም ንዕኡ ዕንቅፋት እዩ ብምባል እዩ ፕሬዚደንት ነበር ኢትዮጵያ ሙላቱ ተሾመ ገሊፅዎም እዚ ከምዚ እንከሎ ኣብ ትግራይ መወዳእታ ዘይብሉ ጎንፂ ክህልውን ይደልዩ ሻዕብያ ብምባል ይገሊፅዎም ምስቶም ብስምምዕነት ፕሪቶሪያ ሕጉሳ ዘይኮኑ ገለ መራሕቲ ወሓድ ድማ ይሰርሐሎ ብምባል እዮም ከሲሶም ነበር ፕሬዚደንት ኢትዮጵያ ማሕበረሰብ ዓለም ኣብ ልዕሊ ፕሬዚደንት ኢሳያስ ኣፈወርቂ ዲፕሎማስያዊ ፀቕጢ ክገበር ፀዊዖም ኣብ ኢትዮጵያ ዘሎ ፀገማት ዞባዊ ፀገም ምዃኑ እውን ገሊፅ እዮም ሚኒስትር ዜና ኤርትራ የማነ ገብረ መስቀል ነቲ ብዶክተር ሙላቱ ተሾመ ዝቐረበ ክሲ ምላሽ እንትህብ ኤርትራ ኣብ ቅርኒ ኣፍሪካ ሓዱሽ ግጭት ተልዕለላም ዝብል ክሲ ሓሶት ብምባል በቲ ልሙድ ኣረጊት ፋሽን ቀሪቡ ምንባሩ ክፍለጥ ይግባእ ክብል ሓቢሩ ነይሩ እዮም ርክብ ኢትዮጵያን ሶማልያን ኣብ ዝሕዝዋን ሓደ ካብቶም ኣብ መግለፂ ሚኒስትሪ ጉዳያት ወፃኢ ኢትዮጵያ ዝተለዓሉ ሕቶታት እዮም ነይሮም ቅድሚ ሓደ ዓመት ኣብ መንጎ ኢትዮጵያን ሶማሊላንድን ዝተኸተመ ስምምዕነት ብኸመይ ወፂኡ ወሃብ ቃል ሚኒስትሪ ጉዳያት ወፃኢ ኢትዮጵያ ነቢያት ጌታቸው ብቐጥታ መልሲ ከይሃበሉ ሓሊፎም ኢትዮጵያ ምስ ሶማልያ ዘለዋ ርክብን ምትሕባርን ንምዕባይ ከም ዝሰማምዐት ዝገለጸት ወሃብ ቃል ኢትዮጵያ ብመትከል መሃብን ምቕባልን ረብሓ ወደባታን ምዕዋት እትገብሮ ዘላ ጻዕሪም ኣይገደፎቶን ኢሎም ዘይሕጋውያን ደላሉ ተተሊሎም ናብ ታይላንድን ማይናማርን ከይዶም ኣብ ከቢድ ኩነታት ዝርከቡ ኢትዮጵያውያን ናብ ሃገሮም ንምምላስ ብኤምባሲታት ቶኪዮን ኒው ደልሂን ኣቢሉ ጻዕርታት ይቕጽሉ ከም ዘለውን እቲ ኣምባሳደር ገሊፆም እዚ ከምዚ ኢሉ እንከሎ ሶማልያ ንጎረቤት ሃገራ ኢትዮጵያ ናብ ወደብ ህንዳዊ ውቅያኖስ ይቕረታ እዚ ከምዚ ኢሉ እናሃለዎ ከሎ ካልእ ኣብ ሶሻል ሚድያ ዝዘውር ዘሎ ሓበሬታ ድማ ኣሎ ኩሉ ሰብ ክግንዘቦን ክፈልጦን ዘለዎ ንሱ ድማ ሓደ ኣገዳሲ ጽሑፍ ብኣንደርቃቸው ጽጌ ብዛዕባ ኩነታት ናይ ኢትዮጵያ ኣብ ከመይ ዝበለ ሓደጋ ወዲቓ ዘላ ሃገር ምዃና ዝገልጽ ኣገዳሲ ጽሑፍ ኣውፅኡ ከም ዘሎ ኢና ንርኢ እዚ ኸኣ
መቸም ንሳቶም ኤርትራ ክትወድቕ ኤርትራ ንክትእለ ኤርትራ ንክድምሰስ እንዲቲ ኩሉ ሓሳብን ፕላንን ትልምን ዘሎ ብወገኖም ንሶም ዝደልይዎ ዘለዎ ሓሳብ እውን ኤርትራ ንክትወድቕ ኤርትራ ንክትዳኸም ዝደሊን ዘበጋግስን ኩነታት ኢና ንርኢ ዘለና ግን ግዳ ሓቂ መን እዩ ክወድቕ ዝኽእል መን እዩ ክጠፍእ ዝኽእል ግን ኩልና ንፈልጦ እዩ እዚኣ ፅሕፍቲ ናቱ ድማ ኢትዮጵያ ኣብ ፅምብል ናይ ዓድዋ ኣብ ዝገብርሉ ዘለው እታ እንኮ ንጥፍኣት ናብ ዩጎዝላቪያ ክትከውን እትኽእል ናብኡ ተምርሕ ዘላ ሃገር ምዃና ብዕምቆት ዝተንተነ ዓብይ ፖለቲከኛ ናይ ኢትዮጵያ እዩ ነይሩ እዚ ድማ እንታይ ዘርኢ ዓቢ ዝመርሖ ዘሎ መርሕነት ናይ ኢትዮጵያ ነታ ሃገር ኣብ ዝተፈላለየ ባእታታት ብኩሉ ነገር ከም ትናወፅን ከም ትባልዓን ይገብራ ስለ ዘሎ እታ ሃገር ናይ ግዜ ሕቶ እምበር ምፍርራሳ ዘይተርፍ ምዃኑ እዩ ዝገልጽ ስለዚ ንዓድዋ ክንስዕር ሓንቲ ዝገበርናዮ ነገር እንተሎ ሓድነት ናይ ህዝብና ኢትዮጵያውያን ብኩሉ መንገዲ ዘሎ ብሓደ ኮይኖም እዮም ስዕሮሞ ኣብ ግን ወላ እኳ ነቲ ናይ ዓድዋ ታክቲክ ክጥቀመሉ ነቲ ዓድዋ ብፍሉይ ክፅምብሎ እውን ዓበይቲ ኤግዚቢሽናት እውን ይገብር እንተሎ እንተቲ ኣብ ባይታ ዘሎ ግን ኢትዮጵያ ከም ሎሚ ተመቃቂላን ንክትፈርስ ዝቀረበትሉ ግዜ ግን ኣይነበረን ብምባል ነዊሕ ፅሑፍ እዩ ገሊፁ ርግፀኛ መብዛሕትኦም ከምዚ ክፅሕፍ ከሎ ፀረ ኢትዮጵያ እዩ ኤርትራ ዝለኣኸቶ እዩ ሻዕብያ ዝለኣኽዎ እዩ እናበሉ እዮም ዝጥቀምሉ ኣብ ባይታ ዘሎ እዩ ንሱ ዝዛረብ ዘሎ እቲ ፖለቲካል ሲናሪዮ ኣብ ሕጂ ዘሎ ongoing conflicts between Abiy Ahmed's regime and various rebel forces unlikely to have a decisive resolution ስለዚ እቲ ዘሎ ናይ ፋኖ ናይ ሸነ ናይ ካልኦት ኩላቶም ዝኾነ ይኹን መፍትሒ ክረክብ ኢልካ ክትዛረበሉ ትኽእል ነገር ኣይኮነን realistically there are only two probable outcomes. One is the overthrow of Abiy Ahmed by the force fighting him, leading into installation of a new regime. The other is a prolonged stalemate where no one emerges victorious, deepening Ethiopia's descent into chaos. So, እንታይ ዝብል ዘሎ ክልተ ምርጫ ይጥራይ ዘለዎ ኢትዮጵያ ነቶም ዘለዎ ዕጡቃት ጉጅለ ኣብ ክስዕሮም ዝኽእል ኩነታት ሓሊፉ እዩ ነዞም ዕጡቃት ጉጅለ ዓቢ ሰራዊቱ ክስዕረሉ ዝኽእል ዝነበረ ኩነታት ሓሊፉ ስለ ዝኾነ ሕጂ ክልተ ምርጫ እዩ ዘሎ ሓደ ካብቶም ዕጡቃት ጉጅለ ንዓቢ ኣዲስ ኣበባ ኣትዩ ፈንቂሉ ንከኣልዮ እሞ ነቲ ስርዓት ክቕይሮ ካልኣይ ድማ ንሓዋሩ ዝቕፅል ኩናት ማለት እዩ ከምዚ ዘለዎ ዕግርግር ምክንያቱ ካብቲ ክጠፍኡሉ ዝኽእሉ ንኣብነት ፋኖ እንተወሲድካ ተራ ውድብ ዝነበረ ናብ ሓደ ዓብይ ወታደራዊ ብሎክ ኣብ ዝቕየረሉ ዘሎ ደረጃ ኣብይ ኣሕመድ ሕጂ መፅኡ ከኣልዮ ዝኽእል ህዝቢ ኣምሓራ ድማ ኣመና ቅሒሩ ስለ ዘሎ እቲ ፅልኢ ኣብ ልዕሊ መንግስቲ ናይ ዓቢ ዘሎ ኣመና ስለ ዝዓበየ ናይ ፋኖ ቃልሲ ምናልባት ንኣዲስ ኣበባ ነይሩ እንድሕር ኢልና ኣብ ገለ ፖይንትን ተስፋ ቆሪፆም ንክልል ኣምሓራ ንምቁፅፃር ክዋጋእ ከም ዝኽእልን እሞ ንሓዋሩ ደባይ ኩናት ክገብር ከም ዝኽእል ናይ ኣምሓራ ከምኡ ዓይነት ብሎክ ተሪኦም ድማ እቲ ናይ ኦሮሞ ሸነ ድማ ተመሳሳሊ ናይ ዓፋር ከምኡ ናይ ሶማል ከምኡ ካልኦት ኩሎም ዕጡቃት ጉጅለም ድማ ነናቶም ቦታ ንምውሓስ ክፅዕሩ ከም ዝኽእሉን ኣብ ድማ ከምታ ዝገብራ ዘሎ ንኣዲስ ኣበባ ኮሪዶር ናልምዐ ኣብታ ኣዲስ ኣበባ ንጉስ ናይ ኣዲስ ኣበባ ኮይኑ ክተርፍ ከም ዝኽእል ትግራይ እውን ከምኡ እቲ ናይ TDF ወይ ናይ ትግራይ ፎርስስ ብፍላይ ናይ ደብረፅዮን ፋንክሽን ዝኽተሉ ዘሎ ኩነታት ተሪኻ ኣብ መወዳእታ ናበይ ገፁ ክወስድ ከም ዝኽእል ኢትዮጵያ ከም ሃገር ቆይማ ሓያል ሃገር ኮይና ዓቢ ዝሕበረ ሃገር ንክትከውን ዘሎ ተኽእሎ ዝነኣሰ ምዃኑ እዩ ዝንገር ዘሎ ስለዚ ንሳቶም ንኤርትራ ዝምነይዎ ዘሎ ኣብ መወዳእታ ተገምጢላ እዛ ስንዕንዕ ዝበለት ሃገር ኢትዮጵያ ንምብትታን ተኽእሎ ዝዓበየ ምዃኑን ናብ ዓሰብ ዘብሎም ዘሎ ድማ ኣብ ልቢ ብዙሓት ኢትዮጵያውያን ዘሎ ሕልሚ ስለ ዝኾነ እቲ ናይ ባሕሪ ብፍላይ ድማ ብኩሉ መንገዲ ኣብቲ ባሕሪ ክሳዕ ክንደይ ንቁጠባ ናቶም ከድሊ ምዃኑ ብዝተፈላለየ ካምፔይን እናገበሩ ይእትውሉ ስለ ዘሎ ነቲ ህዝቢ ነቲ ኣብ ደገ ባሕሪ ዝብል ሕልሚ ሸይጡ ናብ ኤርትራ ምፅኡ መፍትሒ ናይ ፀገሙ ክገብሮ ስለ ዝደለየ እዚ ድማ ታ እንኮ ሰባት ከሰፍሉላ ዘለዎም ዳርጋ ኤርትራውያን ድማ ብቐረባ ክንሰርሓላ ዘለና ኤርትራ ድሮ ምስ ግብፂ ትገብሮ ዘላ ምንቅስቃሳት ንዓቢ ግብረ መልሲ ክህብን ኢዱ ክስሕብን ነቲ ኣብ መንገዲ እቲ ናይ ቀደም ፕሬዚደንት ተዋሂቡ ዝነበረ ሓሳብ ኢዱ ክስሕብ ከም ዝጀመረ ርኢና ኣለና ውፅኢት ናይ ምንታይ ውፅኢት እንድሕር ኢልካ ድማ ኣብይ ኣሕመድ ኣብዚ እዋን እዚ በቲ ዝኸዶ ዘሎ ከዋፅኦ ስለ ዘይክእል እዩ ኣንፃር ኤርትራ ግን ሰፊሕ ዝኾነ ፕሮፓጋንዳ ዳርጋ ኤርትራ ንምድኻም ብኩሉ መንገዲ እዮም ዓጢቆም ዝሰርሑ ዘለዉ እዚኣ ድማ ኩሉ ሰብ ክግንዘብ ኣለዎ አቤት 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 ስለዚ ካብ ኤርትራ ዝወፅእ ቪድዮታት ከም ዝናገበሩ ትሪእዎ ዘለኹም ኤርትራን ኢትዮጵያን ኤርትራ ዳርጋ 100 ዓመት ድሕሪ ኢትዮጵያ ተሪፋላ ዝብል
ኣብ መዓልቲ 6-7 ከምዚ ዓይነት ቪድዮታት ኢና ንርኢ ዘለና እዚ ሕጂ ትዝሕዝን ክፋሉ ንብዙሕ ህዝቢ ኤርትራ ነዚ ኣብ ደገ ዘሎ ክትንክፎ ከም ዝኽእል ይርዳዓኒ እዩ ብሓፈሻ ግን ክርዳዓና ዘለዎ ኢትዮጵያውያን ኣብ ማርኬቲንግ ፀብለልትነት ኣለዎም ብልዕልና ኤርትራ ድማ ማርኬቲንግ እዚ ጎደና እዚ ዝኾነ ይኹን ሃገር ሕማቅ ጎደና ከም ዘለዎ ክትክል ኣለካ እንታይ ግን ንሳቶም ነቲ ገለገለ ክፋል ናይ ኤርትራ ውሑድ ብሎክስ ናይ ኤርትራ እናወሰዱ ንዑዮም ዝያዳ ክገማድሕዎ ዝፍትኑ ዘለዉ ኢደዚ ማትም ኢትዮጵያ እንታይ ይገብርሎ ይኮነን ብሓፈሻ ግን ኤርትራ ካውንተር ናይ ምግባር ዓቕሚ ክህሉ ክኽእል ኣሎ ሚኒስትር ሓበሬታ ናይ ኤርትራ ወይ ኤርቲቪ ይኮነን ካንኡ ክገብር ዘሎ ኤርትራ ናይ ማርኬቲንግ ቲም ከድልያ ከም ዝኽእል ኣብ ደገ እኹል ዝኾነ ሰብ ኣለዋ ኤርትራ ካብ ውሽጢ ጥራዩ ፅቡቅ ስእልታት ክመፀና ዘይክእል ዘሎ ከምቲ ዝድለ እምበር እዚ ካብ ዝተፈላለየ ማዕከናት ኤርትራውያን ኣብ ውሽጢ ዓዲ ኮይኖም ፅቡቅ ዝኾነ ኣካውንትስ ወላ እውን መበገሲ ናይቲ ሓበሬታ ጥራይ እንተትገብር ነይራ ኤርትራ ካውንተር ክትገብሮ ነዚ ብቐሊሉ ንክትኣልዮ እውን ከቢድ ኣይኮነን እዚ ሕጂ እዚ ኣዲስ ኣበባ ዘርእይዎ ዘሎ ገፃት ብቐሊሉ ጎደና ሓርነት ክኾነ ዝኽእል እዩ ብቐሊሉ ጎደና ሓርነት ካብ ጎደና ሰማዕታት ገለመለ ፅቡቅ ዝኾነ ገለ ነገር ትገይርካሉ ዝኾነ ይኹን ፓላሰ ከይሃነፅካ ዋላ ስግንጢር ከይሃነፅካ ኣብ ሓፂር ግዜ ክኾነ ዝኽእል እዩ ስለዚ እቲ ህዝቢ ኤርትራ ክጥንቀቕ ክኽእል ኣለዎ ንሳቶም ማርሻ ቤዲ ሪኦም ስለዘይፈልጥዮም ማርሻ ቤዲ ስለዘይነበሮም ሕጂ ሓድሽ ስለዝኾነ ንዓታቶም ማራይ ዘገርሞም ዘሎ ክጥንቀቕ ክንክእል ኣለና ዘይብልና ስለዝኾነ ኣይኮነን ኤርትራ ማርኬት ክትገብሮ ስለዘይካለት ከምቲ ዝድለ እምበር ስለዘይብልና ኣይኮነትን ንኣብነት ኣብዚ ሓንቲ ቪድዮ ኣውሪዶም ነይሮም ኤርትራ ሰብ ከም ዘይብላ ጭሩሩ ከም ዝብል እቲ ፅርግያ ብዙሕ ግዜ ክርእዩ እዮም ዝፍትኑ እዚኣ ቪድዮ እዚኣ ጥራይ ምስ ረኣኹ ኦልሬዲ ተስፋ ትበካ እቲ ጎደናታት ናይ ኤርትራ ሰብ ከም ዘለዎ ህዝቢ ኤርትራ ሰብ ከም ዘይብላ ዝብል ክወፅእ ከሎ ክላ ሓሰውቱ ስለዝኾኑ እዮም ኢሉ ዝሓልፈ ሰብ ኣሎ ኖ ኣብ ኢትዮጵያ ዘሎ ህዝቢ ብቐሊሉ ከተሽክዖ ትኽእል ህዝቢ እዩ ፈርዲኹም ኣሎ እንድሕር ካውንተር ኣርጊመንት ተዘይጌርካ ካውንተር ቪድዮታት ክወፅእ ተዘይኪሉ እቲ ህዝቢ ሰብ እኮ የብሉን ኢሎም እዮም ቅድሚ ሕጂ እውን እኮ ተወራራት ከም ዝፍኑ ገይሮሞ ነቲ ህዝቢ ሰብ የብሎም እኮ ሰራዊት የብሎም ውሑድ እዩ እኮ ወላ ሓንቲ የብልኩም ገለ ኢልካ ዓንዳር ዝኾነ ኣካይዳ ንክግበር ይኽእል እዩ ስለዚ ካውንተር ምግባሩ ፅቡቅ እዩ ኤርትራ ብተፈጥሮኣ ፅብቕቲ ከተማ እያ ኣስመራ ይኹን ካልእ ከተማታት ፅቡቅ ዝኾነ ኣቃውማ ኣለዎ ጥራይ ንእሽተይ ፅጋናታት እዩ ዘድልዮ ንእሽተይ ፅጋናታት ናይ ሪሊ ሆብ መንግስቲ ኤርትራ ገለ ቀዳምነት ክቦ ነዚ ኣይነው ካልእ ፕራዮሪታት ከም ዘለዎ ግን ኢትስ ኢምፖርታንት ኣገለ ነገር ድማ ነቲ ዝርአ ክፋል ናይቲ ከተማ ገለ ነገር ክትገብረሉ ክትክእል ኣለካ ንኢትዮጵያውያን ከይፀርፉና ገለ ኣይኮነን ኩሉ ግዜ ንዓታቶም ዝኸውን መዛረባ ርሲ ክረኽቡ እዮም ኢትስ ኦኬ ዝኾነ ሃገር ናይ ዓለም ኣይኮነ ናይ ኤሮፓ ናይ ኣፍሪካ ከተማ ኣይኮነ ናይ ኤሮፓ ከተማ ሕማቅ ቦታ ኣለዎ ደስ ፎር ሹር ጥራይ እንታይ እዩ ኤርትራ ድማ ኣገለ እቲ ፅቡቅ ካብ ጎደናታት ናታ ጥራይ ፅባቐ ክትውስኸሉ ክትክእል ኣለካ ነቲ ዘለዎ ብዙሕ ኢንቨስትመንት እውን የድልየካ ንምሶም ክትወዳደር ንኣሽቱ ፅገናታት ግን የድልየካ ስለዚ ንሕና እውን ናትና ኩነታት ክንመለስ ክንክእል ኣለና ካልኦት ከንታይ ይብሉ ኣለዉ ዳርጋ ናብ ኤርትራ ፅግዕግዕ እናበልካ ፀርፍን ምውርዛየን ከም ልሙድ እንተወሲዱ ዘሎ ኣብዚ ካ ስምዕዎም ኣነ ኣቱም ሰባት ኢንተርናሽናል ኦዲየንስ ከዓ እንታይ ኢኹም ትብልዎ ዘለኹም ኢሉ ካብኡ እንታይ ኢሎምና ወፃኢ እዞም ኣውሮፓ ኣሜሪካ ናይ ኢትዮጵያ መከላከያ ኣፍሪስኩም ኣዲስ ኣበባ ኣትኹም ብድሕሪኡ ተጋሩ ሒዝኩም ድም ትግራይ ትኸሉ ተዓዲ ተፍርስዋ ኣለኹም እንታይ ኢልና ንዓኻትኩም ድግፈኩም ኢትዮጵያ እኮም ተፍርሱ ዘለኹም መሓወር ኣፍሪስኩም ንሕና ግን ኣፈውፂና ኣዲስ ኣበባ ምስ ኣተና ክንረጋጋ ኢና ከምቲ ቀደም ዝገበርናዮ ከይንብል ትግራዋይ ክውደና እዩ ኣብኡ የለን ኣብ መንቀራቕራት እቶም ሰባት ከዓ ኩሎም ሓደ እዮም ዲፕሎማት ዝዛረቡ እውን ትመርሐ እዩ ንዓለም ሕብረተሰብ ስለዚ ኣይንፈቐደልኩምን ኢሉና ናይ ኣሜሪካ ስፔሻል ኢንቮይ በፍጹም ኣዲስ ኣበባ ይተኣትዋን ህዝበ ዋዲኢኹም ናይ መከላከያ መሳርያ ሒዝኩም ንመቐለኹም ክትምለሱ እንተኮይንኩም ታተረፈት ኢትዮጵያ እንታይ እያ ክትከውን እንታይ ከም ትገብርዋ ነገሩና ነዚ እዩ ዲፕሎማሲናን ፖለቲካናን ሰራዊትናን ብሓባራዊ ክን ኣብ ኣደባባይ ኢና ከምኡ ንብል ነርና ምክንያቱ ሰራዊት ህዝቢ ትግራይ ብትኽክል ሕዚ እውን ትጓዩ ከይድኩም ክትርስዕዋ ኢኹም ንትግራይ ስለ ዝብል ኣረ ንሕና ከምኡ ግን ክትብል ኣይትኽእልን ኣዲስ ኣበባ ኣትየስ ስልጣን ሒዝን ክትብል ብደንብ ክተብርህ ኣለካ ሕርፈት የብልናኒ ግን ኣይንረጋግእ እንተልካ ግን ኣደዳ ህያይ ጌርካ ኣሜሪካ ከዓ ሃብዎም ድሮን ኢሎም ውቅዕሙና ሕዚ ሕዘበይና ኢና እንተልካኒ ተሽዑ ዝፈርሕዎ ትሕዚ እውን ዘናድደና ዘሎ ኣይትጓዩ
TDR بزي كوني تقمر زبل حدا عوية لبرجنا كورنر تغيركم سراويتو زي حزب زي نعرس እኮ ካብ ፀገም እዩ ፃምበር ተኸባቢ ግን ትምስ መሳሕት ወፅያ ሱዳን 12 ሚሊዮን ህዝቢ ዲስፕሌስ ኮይንኩም እንዲዮ ተማዓን ተወዝወልናኩም እዛ ኮይና ንሕልዎም ዘለና እዞም ኤክስትሪም ታሃትሎም አይሲስ ግዛን ኣይሓስዎን ንትግራይ ካቱ በዝሕዋን እዚ በር ቀረባይና ሱዳን ቀረባይና ንታሹም اوكي نغزل كبير كوينات نمجمار بوضحات حيلتات كم استعاقه تغاليصو عبت وجيت انتتاوي كوينات معراب التግራይ ህዝብ ንብረትን ትግራዋይ ተበሳቢሱ በኃይል አበ ኢድ ግፍዕኛታት ተርከብ معراب ትግራይ حزه ድማ ብዝተፈላለየ ኩርናዓት ናይ معراب ትግራይ حزه ድማ ብዝተፈላለየ ኩርናዓት ናይ ኩይናት መጀመሪት ንምግባር ይስራሕ ከም ዘሎ ተጋሊጽሎም كم زفلت معراب تግራይ በዘተፈላለየ ኩርናዓት ንትግራይ ዘዳቡ ክልል አምሓራ ሱዳንን ኤርትራን ዝኣመሰሉ ሃገራት እውን ብዝተፈላለየ መልክዓ ዝራብሑላ ቦታ ብምዃኑ ታሪኻዊ ትርስትን ጉልትን ትግራዋይ ብምዃኑን ተፈለጥ ሕዚ ግና ብሓይልታት ፀንተት ተወሪራ ህዝቢ ዕጫ ንሪኦ ዘለና እዚ ድራማታት ብወገን ትግራይ ዝብገስ ዘሎ ምስትውዓል ዘድልየ እዩ ብሓፈሻ ግን ሓንቲ እስከዚያ ምሳ እኳ ብቐጣይ ትኸይድን እያ ግን እስከዚያ እስከስምዕዋ ኢትዮጵያ መንግስትና ኤርትራ ንመንግስትና አብ አሕመድ ወና ኢትዮጵያ በ16 ዋጉ ዝኾነ ብረት አለቅሕዎ ነይሩ ማለት እዩ እዚ ገንዘብ እዚ ኻኒ ታብ ኩናት ቁርብተይ መስሃደት መንግስትና ኢትዮጵያ ከኸፍሎ ወይ ትዕደናቱ ከፍል ንመንግስትና ኤርትራ ንሳያት ተሓሳብ ነይራ ማለት እዩ ግን ድሕሪቱ ኩናት ከምታ ኩላትና ዘራና አብ አሕመድ ታ ጉዳይ ኩላ ንመንግስቲ ወይ ሰራዊት ናይ ኤርትራ ሰኪሟ ነታ ዕዳ ኻኒ ከይኸፈለ ጠሊሙ ስለዚ መንግስትና ኤርትራ ነዚያ ብሩሳ ቀሚጥዋ ነይሩ ማለት እዩ ስለዚህ እዚያ መርከብ እዚያ በትዙ ሁሉ ብረት ናታ እዚ ሁሉ ከቢድ አጽዋራት ናታ ድሮናት ናታ ምስራያ እንታይ አምሲልና ንሕና ንገድፋ ንኢትዮጵያ ትኸይድ ዘላ ዝያዳ መስፈለጠ እዚ ዝዓበ መኽነይታ ንዑ ነይሩ ነዚ መርከብ እዚአን ከይገድፈን ንኢትዮጵያ ከይትኸይድ ማለት እዩ ስለዚህ 16 ሚሊዮን ጥራይ ዝነበረት ዕጽፍ ናታ ዝኸውን ብረት ሒዝሎ ማለት እዩ መንግስትና ኤርትራ በዚያ ኻና ከምታ ዝበልኩም መንግስትና ኤርትራ ሰለስተ ጎል ንዓና ድሚዑሎ ቀዳመይቲ ነገር እዚ ብረት እዚ ንኢትዮጵያ ይኸይድ ነይሩ ኢትዮጵያ ኻና ከምቲ ኩላትና ንሪኦ ዘለና ነንብቦ ዘለና ዜናታት ንኩናት ምስ ኤርትራ ወይ አንጻር ኤርትራ ተሸባሸብ እያ ዘላ ወል ኢትዮጵያ ዕሪፋ ይትፈልጥን ካብ መጀመርያ ታሪክ ሳብ ለማዓንቲ እዚያ ኢንሴኪሪቲ ዘላቶም ብዛዕባ ናይቲ ባሕሪ ወይ መንገዲ ናይ ባሕሪ ዘይምህላዎም ስኒን ኤርትራ በቃ ለይትን መዓልትን መሬት ወይ ባሕሪ ናይ ኤርትራ ክወስዱ ለይትን መዓልትን ዮም ዝፍክሩ ለይትን መዓልትን ዮም زحسبوا مالتي سلازم خلاتنا نفلتينا كمون أبا أحمد بعد بكري دما كم تري ولا لهم تبغى زغنا حسابي زبزلو حق عايش تقاوم مخان سب سجى معي كونن مبزحته تقاومي نيرترا أبي يرترا بتهكل ديمقراطية فتحن كامس زك عام سب إثيوبيا تقبر زلام سراي أو قداي نيرترا تقدر سني زبل بس منقستي كي حبر خليجن إثيوبيا أم خنانن إثيوبيا تقبر زلام ماسكاتي دي فترة له إثيوبيا أبتحت أبي نتخذ زلام منقستي زتاك عجن سراي يرترا مخانو نتصريو أبزيات رايتا نقراتنا نا سرايت خيزلا بتوم سراي يرتران توم تقاوم تنيرم إيرتراونا زقل سومن في اليوم أبزي خاطريو درفس أو انتربيو سمعني راسي إذا سلوا من الناس مرة أنت زي أتيس مندلا يلوز درفس أي تقرأ أي تقول درفس مستدرفت مسمع كواسيلكي أنا بقى توتال أيرو قصون دكاسي إن حديرة شعور سريحة قليل سلوا من برد حيزو أبتدفع نهلا وزر زي طفا زلو من اسي እዚ ግን አረብቶት ሰብኡትን ህፃውን ተቆልዑን ኣብ ትድፋዕ መታንኩም ወትስ ንሱ ኣብ ኣስመራ ኮይኑ ድቃስ ኣብይዎ ኣነ ናይዚ ሰብ እዚ ኣነ ብጣዕሚ ዝገርመኒ ነገር ኣለ ኦፍኮርስ ኣሕዋተይን ደቂ ሓትነታተይን ኣብ ትግራይ ምስ ቲዲኤፍ እዮም ዘለዉ ክብለካ ከሎ እንታይ ምዃኑ ርዱ እንዲ ግን ኣስመራ ከኣትየ ነስመራ እንተዘይኣትየሲ ኣይ ትግራዋይ ነይሉ ንዝፍክር ዘሎ መንደላይ መልኣከ ከይደቀሰ ክሓድርሲ ገሪምዎ Of course يقرمو مخنياتو ده اسمراك عطو لدحر يوم تقربي بس لزنبري اسمراك عطو يزبل درف من السمعرا كل يرتراو دكاسي نوه ازيوم سبازياتهم انتهي علامهم يلو وداينا يدوب كم زي كونه حلمهم كاب قدم نسمرا متاون يرترا من مقصار مخانو تحلمو سلستر دوم مساحه سب حماقي تسميو مثالات تكشم كياخلو نسمراك عطو يزبلو زلو سبات مبزحتو سب مبزحتو يرتراوي حماق كم سمع فلوتيو ملاك دما ود حزب سلازخونه
እምበኣርኩም ኢልካ መልሲ ናቱ ድማ መንደላ ይፅበየካ ኣሎ ኢልካ እንድሕር መፂኻ ከመይ ገይሩ ከም ዘለሃየካ ተዛሪቡ ማለት እዩ እዚ ኸ እስኪ እቲ ኣስመራ ክኣትዮ ዝበሎ ሕጉስዎ ከበቀሲ ኤርትራዊ ደራፋይ መልሲ ብምሃቡ anyway ናይዚኦም ሰባት እዚኣቶም ነፂርልና እዩ ዘሎ እቲ መልእኽትናቶም ብሓፈሻ እቲ ጭዋ ህዝቢ ዝብልዎ ዝነበሩ ትግራይ ድማ ነቲ ኣብኡ ዝኣቱ ዘሎ ሰብ ከም ትሪእዎ ዘለኹም ኤልሳ ጭሩም ኣብ ፖስት ጌራቶ ዝነበረት እያ ሓንቲ ሰብ ካብ ኤርትራ ናብኡ ዝኣተወት ማለት እዩ 4,600 ክትከፍል ተገዲዳ ከም ዝኸፈለትን ናይ ባንኪ ሰነድ ከም ዘለዎም ብባንኪ ኢኻ ዝኸፈልቲ ዘሕፍር ክፋል ናቱ ስለዚ ኣብቲ ትግራይ እዚ ዓዲ ጭውነት ዶ ገለ ዶ ድብልዎ ዘለዉ እቲ ሂማን ትራፊክን ገበናት ብብዝሒ ዝፍፀም ዘሎ እቶም ኣብኡ ዝኸዱ ዘለዉ ድማ እንታይ ከጋጥሞም ከም ዝኽእል ነዚ ንምሕባር ዝኣክል እየ ዝምፅዮ ዘለኹ የኣይ ንሳቶም ከከይዶም ኣብኡ ምሳቶም ከጣቅዑን ሽልማት ኣብቲ ምስተግቢ ተጋሩ ክወሃቡ ንሪኦም ኣለና ኣብቲ ዓዲ ዝፍፀም ዘሎ ሽፍትነት ድማ ናይ ብሓቂ ዘገርምን ደስ ዘመምን እዩ ግን again you cannot just ነዚ ነገራት እዚ ሪፖርት ጥራይና ክንገብሮ ንኽእል እምበር ክንቅይሮስ ኣይንኽእል ኢና ብምቕፃል ናብዚኣ ሓንቲ ቪድዮ ከሪአኩም እየ መንግስቲ ኤርትራ ብዛዕባ እዚ ሶሪ እዚኣ ኣይኮነትን ሓንቲ ሓሳብ ነይራ ፖስት ዝገብረልኩም እየ መንግስቲ ኤርትራ ብዝቐረባ ፖስት ዝገበራ ንነፍሲ ወከፍና እውን ተገድስ ሓበሬታ ስለ ዘለዋ እዚ ኩሉ ኣሜሪካ ንኣልሸባብ ሓጊስ ክዶ ገለ ደይል ክትቀፅዕና ዝነበርኪ ለንቀነ ኣሜሪካ ትሓቂ ከም ዘውፅአቶን ዩኤስኤድ ነዚ ኩሉ ግብረ ሽበራ ይሕግዝ ከም ዝነበረ ኤርትራ ድማ ክሳብ ሕጂ ብዘይግበሮ ተገበን ተቐፂዓ ጥራይ ዘይኮነስ ካብኡ ክንዲ ዝመሃሩ ሕጂ ድማ ኤሮፓን ጨናፍራታን በቲ መንገዲ ሂማን ራይትስ ዝበሃል ንኤርትራ ንምቕፃዕ ኣብ ኤርትራ ዘሎ ሽግር ንምግዳድ ይሰርሑ ከም ዘለውን ኤርትራ ትሪ ዝበለ ቅሬታ ብመንገዲ ሚኒስተር ሓበሬታ ናይ ሃገር ኤርትራ ኣቶ የማነ ገብረ መስቀል ኣገዳስ ሓበሬታ ኣነ ዝሓለፈኩም ኢለ ነይረ መንግስቲ ኤርትራ ድማ ንፅቡቅ ዝኾነ መልሲ ብምሃቡ ደስ ኢሉኒ ከምዚ ዓይነት መልሲ ከምዚ ዓይነት ሓበሬታ ድማ ልዑል ኣገዳስነት ዘለዎ ኮይኑ ይስማዓኒ ቢካዝ እንተ ደይ ተዛሪብካ ዝሰምዓካ ሰብ እውን ስለዘየለ ኣብዚ እዋን እዚ ከምዚ ዓይነት መልሲ ምሃብ ንኤርትራ ልዑል ኣገዳስነት ኣለዎ ካብ ብምቕፃል ኣብዚ ሓንቲ ኣብ ኤርትራ ገለ ካብተን ብሉፃት ደሴታት ዝበሃላ ቀጠልያ ደሴት ትበሃል ኣላ ግሪን ኣይላንድ ትበሃል ኣላ እዛ ቦታ እዚኣ ካብ ب10 دقيقة كاب ودب مصواع ناباكت بس كم تغل التوريزم زخون متشو بوتا كم زلوان يوزن الجرزلو سلذي اتوم تصبح نقول نماركتين تحسب زلهم نهوتيلات حسب زلهم كاب حج بلانكم ابي نيت دسيت كتصرحوا مخانكم ناخذ حسبوا زاكل حسابي مسكم له حبريتاي وهبكم له فم انفسترات بفلاي اب افريكا انفستيركم زلهم كاب حجي تبق صوتات نغت وزدو صبح نقول كنتات مستخفته قدم كون سلازغل እቶም ዓቕሚ ዘለኩም ኣብ ሆቴል ኢንዱስትሪ ድማ ንቕድሚት ከይድኩም ዘለኹም እንሆ ፈረስ እንሆ ሜዳ ኣብ ፊትና ስዑድ ዓረቢ ዘሎ ብዙሕ ናይ ኢንዱስትሪ ቦታታት እዩ ዘሎ ስለዚ ናይ ቱሪዝም ቦታታት ይክሉ ስለዚ ካብ ሕጂ ኤርትራዊ ነዚ ኩነታት እዚ ንምጥቃም ክትጓየ ክትክእል ኣለካ የቐኒየልናቶም ከምዚ ገይሮም ነቲ ኩነታት ፀጋታት ናይ ኤርትራ ንቕድሚት እናምፁ ንህዝቢ ከፍልጡን ነቲ ህዝቢ ንቕድሚት ከይዱ ፅቡቕ ነገር ንክሓስብ ዝገብሩ ዘለውን ከምዚ ዓይነት ተበግሶታት ምናልባት ንገለገለ ህዝቢ ንኣሽቱ ስራሓት ንኣሽቱ ነገራት ክመስልዎ ይኽእሉ እዮም ግን ዓብ ትርጉም ዘለዎ ምዃኑ ምግንዛብ የድሊ ኣብ ዝሓለፈ እዚ ትሪእዎ ዘለኹም ኣብዚ ናይ ፈንቅል ዝግበር ዝነበረ ኩነታት ሆቴላት ውሒዱ ከም ዝነበረን ሰብ ዘርኢ ሰናይ ክዛረብ ከሎ ሰሚዐዮ ክሳብ ግንዳዕ ተመሊሱ ከም ዝነበረ ሰብ መደቀሲ ንክረክብ ኣብ ባፅዕ ሕፅረታት ነቲ ብዝሒ ናይቲ ሰብ ነጋዲ ናብ ፈንቅል ዝመፅእ ዘሎ ዝኣክል ከም ዘይነበረን ስለዚ ሓንቲ ነገር ክንገብራ ዘለና ነታ ፈንቅል ናይ 10 መዓልቲ ፌስቲቫል ክትግበረሉ ትኽእል መንገዲ ክንሓስብ ክንክእል ኣለና that's a very very important step ምክንያቱ ኣብ ሓደ ግዜ ክንዲ ዝኣክል ሰብ እንድሕር መፅኡ ባፅዕ ኣኮሞዴት ክትገብሮ ከቢድ ክኸውን ይኽእል እዩ ስለዚ ሓደ እቲ ናይ ሆቴላት ግዝያዊ ሆቴላት እውን ከምዚ ብቴንዳታት ዝግበር ብዙሕ ተበግሶታት ክግበር ከም ዝኽእል መንግስቲ ክገብሮ ኢልካ ናብ መንግስቲ ምውዳቕ ማለት እዚ ስንፍና እዩ እቶም ሰብ ትካላትን ኢንቨስተራትን ንሳቶም እዮም ዝያዳ ክገብርዎ ዝኽእሉ ግን እቲ ፈንቅል ድማ ናይ 10 መዓልቲ ከምዚ ፌስቲቫል ዓይነት እንተዝኸውን ነይሩ ዝያዳ እቲ ሰብ ኣብትና ኸደ ምገበረ ነይሩ እዚኣ ከም ሓሳብ ንዓይ ስለ ዝመፀትኒ እያ ንእሽተይ ሓሳብ እያ ንዑደ ይሓስቡ ስለ ዝኾኑ ይኮኑን ይሓስብዎ እዮም 100% ነቲ ብደገ ዘሎ ሰብ ግን እቲ ሓሳባት ሓሳብ ክብደስ ስለ ዝብለኒ ኣነ ካብ ኩሉ ግዜ ነቐፌታ ሓሳባት ምሃቡን ደስ ስለ ዝብለኒ ኣነ እዚኣ እውን ተትግበር ደስ ዝብለኒ ናይ ሆፕ ዝመፅእ ዘሎ ፈንቅል ካብዚ ሕጂ ድማ ብዝበለፀ መንገዲ ኮይኑ ካብዚ ሕጂ ዝነበረ ነጋዲ ዝበፅሐ ሰብ ክነግዶ እቲ ሽዑ ዝነበረ ቪድዮታት ድማ ከምዚ መንገዲ ብዝበለፀ መንገዲ ተቐዲሑ
ኣብ ሚድያታት ነዚ ሚድያ ክብክሎ ነዚ ሚድያ ክዕብልሎ ድማ ትምኒተዩ ናይ ሎማ ኣርእስቲ ኣብዚ ክውድየ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ ናይ ሎማ ኣርእስቲ ኣብዚ ክንውድእ ኢና ኣብ ካልእ ክሳብ ንራኸብ ምዝያ ክገድፈኩም